ብዝሓለፈ መሓረና፣ ብዝመጽእ ድማ ሓልወና። ብኣፉን መንፈስ ቅዱስ በእንተ እግዝእትነ ማርያም መሓረነ ክርስቶስ መል 12። በእንተ እግዝእትነ ማርያም መሓረነ ክርስቶስ፣ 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 በእንተ እግዝእትነ ማርያም መሓረነ ክርስቶስ። ሰናይ ነገር ንዝገበረልና ይቕረ በሃሊ እግዚኣብሔር ኣቦን ጎይታናን ኣምላኽናን መድሓንናን ኢየሱስ ክርስቶስ ነመስግኖ ኣለና። ሰዊርናን ረዲእናን እዩ። ሓሊውናን ኣቕሪብናን ተቐቢልናን ተማዕቑብናን ኣጽኒዕናን ክሳዕ እዛ ሰዓት እዚኣ እውን ኣብጽሕና እዩ። ሕጂ እውን በዛ ቅድስቲ ዕለት እዚኣን ብኩሉ ዘመን ህይወትናን ብፍጹም ሰላም ክሕልወና ኩሉን ዝሕ እግዚኣብሔር ኣምላኽና ንልምኖ ኣለና። ኦ ጎይታና እግዚኣብሔር ኩሉ እትሕዝ ኣቦኡን ጎይታናን ኣምላኽናን መድሓንናን ኢየሱስ ክርስቶስ ልዕሊ ኩሉ ግብርን ምእንቲ ኩሉ ግብርን ኣብ ውሽጢ ኩሉ ግብርን ነመስግነካ ኣለና። ስለ ዝሰወርካናን ዝረዳእኻናን ዝሓለኻናን ናባኻ እውን ስለ ዘቕረብካናን ተቐበልካናን ስለ ዘዕቆብካናን ዘጽናዕኻናን ክሳዕ እዛ ሰዓት እዚኣ እውን ስለ ዘብጻሕኻና ነመስግነካ ኣለና። ኦ ጎይታ ይቕረ በለልና። ኦ መፍቀር ሰብ ስለዚ ንልምነካ ኣለና። ካብ ምሕረትካ እውን ንደሊ ኣለና። ነዛ ቅድስቲ ዕለት እዚኣን ኩሉ ዘመን ህይወትናን ንዓኻ ብምፍራህ ብፍጹም ሰላም ክንፍጽም ሃበና። ኩሉ ቅንኣትን ኩሉ መከራን ሕቡእን ግሁድን ዝኾነ ኩሉ ግብሪ ሰይጣንን ምኽሪ ክፉኣት ሰባትን ምልዓል ጸላእን ኦ ጎይታ ካባይ ኣርሕቕ። ካብ ኩሉ ህዝብኻ እውን ኣርሕቕ። ካብ ዙርያ እዚ ቅዱስ ቦታ እዚ እውን ኣርሕቕ። ዝጥዕምን ዝሓይሽን ኣዘልና ተመንን ዕንቅርቢትን ኩሉ ሓይሊ ጸላእን ክንረግጽ ስልጣን ዝሃብካና ንስኻ ከም ካብ ኩሉ ክፉእ ኣድሕነና። ባልሃና እምበር ናብ ፈተና ኣይተእትወና። ሓደ ወድኻ ጎይታናን ኣምላኽናን መድሓንናን ኢየሱስ ክርስቶስ ምእንቲ ፍቕሪ ሰብ ኢሉ ብዝገበሮ ምሕረትን ይቕረታን ምሳኻ ማዕረ መሕወም ዝኾነ መንፈስ ቅዱስን ሎምን ምስጋናን ጽንዓትን ብኡ ዘለካ ሎምን ኩሉ ሳዕ ንዘለኣለም ዓለም ኣሜን። ናይ ንስሓ መዝሙር፣ መዝሙር 51። ወኣምላክ ከም ሳህልኻ መሓረኒ፣ ከምቲ ዓብዪ ርህራሄኻ ኣበሳይ ደምስስ። ካብ ኣበሳይ ኣጸቢቕካ ሕጸበኒ፣ ካብ ሓጢኣተይ እውን ኣጽርየኒ። ኣነ ኣበሳይ ይፈልጥ ኣለኹ፣ ሓጢኣተይ ኩሉ ግዜ ኣብ ቅድመይ እዩ። ብዘረባኻ ጻድቕ፣ ብፍርድኻ እውን ንጹህ ኾንካ ትርከብሲ፣ ኣነ ንኣኻ ጥራይ በደልኩ፣ ኣብ ቅድሜኻ እከይ ገበርኩ። እነሆ ብኣበሳ ተወለድኩ፣ እኖይ ከኣ ብሓጢኣት ጠነሰተኒ። እነሆ ንሓቂ ኣብ ውሽጢ ኢኻ እትደልዮ፣ ኣብ ሕቡእ እውን ጥበብ መሃረኒ። ምእንቲ ክጸርስ ስምዕዛ ኣጽርየኒ፣ ካብ በረድ ክጽዕዱ ሕጸበኒ። እተን ዝቐጥቀጥካየን ኣዕጽምቲ ሕጎሳስ ባህታን ሓጎስን ኣስምዓኒ። ገጽካ ካብ ሓጢኣተይ ከውሎ፣ ንብዘሎ ኣበሳይ እውን ደምስሶ። ወኣምላኽ ጽሩይ ልቢ ፍጠረለይ፣ ጽኑዕ መንፈስ ከኣ ውሽጢ ሓድስ። ካብ ገጽካ ኣይትደርብየኒ፣ ሓጎስ ምድሓንካ ምለሰለይ፣ ብፍቓደኛ መንፈስ እውን ደግፈኒ። መገድኻ ንመፍረስቲ ክምህሮም እየ፣ ሓጥኣን ናባኻ ክምለሱ እዮም። ወኣምላኽ፣ ኣምላኽ ምድሓነይ፣ ካብ ዕዳ ደም ኣናግፈኒ። ልሳነይ ጽድቅኻ እልል ክትብለሉ እያ። ጎይታይ፣ ኣፈይ ምስጋና ክነግርሲ ከናፍረይ ክፈት። መስዋእቲ ባህ ኣብለካን እዩ፣ ተዘይኮነስ መቕረብኩልካ ነረ። ንመስዋእቲ መራር ኣይትብህጎን ኢኻ እሞ፣ መስዋእቲ ኣምላኽ ስቡር መንፈስ እዩ። ወኣምላኽ ንስቡርን ቁጥቁጥን ልቢ ኣይትንዕቆን ኢኻ። ንጽዮን ብጸጋኻ ሰናይ ግበረላ። መካትያት ኢየሩሳሌም ንደቕ። ሽዑ ብመስዋእቲ ጽድቂ፣ ብዝሓርር መስዋእቲ፣ ብምሉእ መስዋእቲ ባህ ክብለካ እዩ። ሽዑ ኣብ መሰውኢኻ ኣርዑ ከቕርቡልካ እዮም። ምስጋና ንኣብን ንወልድን ንመንፈስ ቅዱስን ንዘለኣለም ዓለም ኣሜን። እዛ ሰዓት እዚኣ ምንባር ስጋ ጎይታ ኢየሱስ ክርስቶስ ኣብ መቓብርን መፈጸምታ ሰዓት መዓልትን እያ። ከምኡውን ድቃስ ኣምሳል ሞት ስለ ዝኾነት ከም መወዳእታ ግዜ ዕድመ ሰብ ትቑጸር። ቅድሚ ነፍሲ ወከፍ ጸሎተ ሰዓታት ናይ ዘወትር ጸሎት ይቕጽል። ጸሎት ግዜ ድቃስ ንክርስቶስ ንጉሰይን ኣምላኸይን ምስጋና ኣቕርበሉ፣ ሓጢኣተይ ንኽሓድገለይ ከኣ እልምኖ። መን እዩ ዝዕድሎ? መዝሙር 130። ኦ እግዚኣብሔር፣ ካብ ዓሚቕ ናባኻ ኣእወኹ። ጎይታየ፣ ድምፀይ ስማዕ፣ ኣእዛንካ ናብ ድምፂ ምህልላይ የቕልባ። ኦ እግዚኣብሔር፣ ኣበሳ እንተተቖጻጸርካስ፣ ጎይታየ መን ደው ክብል እዩ? ግናኸ ምእንቲ ክፈርሑኻ ይቕረታ ምሳኻ ኣሎ። ንእግዚኣብሔር ጽበ፣ ነፍሰይ ትጽበ ኣላ፣ ብቓሉ እውን ተስፋ እገብር ኣለኹ። ሓለፋቶም ወጋሕታ ዝጽበዩ ሓለውቲ፣ ሓለፋቶም ወጋሕታ ዝጽበዩ ሓለውቲ፣ ነፍሰይ ንእግዚኣብሔር ትጽበዮ ኣላ። ምሕረት ኣብ እግዚኣብሔር፣ ብዙሕ ምድሓን ከኣ ኣብኡ እዩ እሞ፣ ኦ እስራኤል ንእግዚኣብሔር ተጸበዮ፣ ንሱ እውን ካብ ኩሉ ኣበሳኡ ከድሕኖ እዩ። ሃሌሉያ። ሕራይ፣ መዝሙር 131 7 15 ኢልኩም ኣቲኹም ዘለኹም ትኸይደኩም። ትሪእዎ ኣለኹም። መዝሙር 131። እግዚኣብሔር ልበይ ኣይተዓበየን፣ ኣዒንተይ ከኣ ልዕል ኣይበላን። ኣብ ዓብይን ዘየስተውዕሎን ነገር ኣይመላለስን። ንነፍሰይ ዝሓደገ ህፃን ኣብ ሕቑፋ ከም ከም ጡብ ዝሓደገ። ነፍሰይ ኣህዳእክዋ፣ ስቕ ኣበልክዋ፣ ከም ጡብ ዝሓደገ ህፃን ኣብ ሕቑፊ ኣዲኡ። ነፍሰይ ከም ጡብ ዝሓደገ ህፃን ኣባይ ከምኡ እያ። ኣታ እስራኤል ካብ ሕጂ ንዘለኣለም ብእግዚኣብሔር ተስፋ ግበር። ቀጽል። መዝሙር 132። ኦ እግዚኣብሔር፣ ዳዊት ኩሉ መከርኡ ዘክረሉ። ንሱ ንእግዚኣብሔር ከም ዝመሓለ፣ ቦታ እግዚኣብሔር መሕደሪ ነታ ናይ ያዕቆብ ስልጡን ክሳዕ ዝረክብሲ፣ ብሓቂ ናብ ድንኳን ቤተይ ኣይኣቱን፣ ኣብ መንጸፍ ዓራተይ ኣይድይብን። ነዒንተይ ድቃስ ንኸብሮ ዓይነይ እውን ስለምታ ኣይህብን ኢሉ፣ ነቲ ናይ ያዕቆብ ስልጡን ከም እተመባጽዐ ዘክረሉ። እንሆ ብዛዕባ ኣብ ኤፍራታ ሰማዕናያ፣ ኣብ መሮር ያዒር ረኸብናያ። ናብ ማሕደሩ ንእቶ፣ ኣብ መርገጽ እግሩ ንስገድ። ኦ እግዚኣብሔር፣ ንስኻን ታቦትካን ሓይልኻን ተንስእ፣ ናብ ቤት ዕረፍትኻ ንዓ። ካህናትካ ጽድቂ ይልበሱ፣ ቅዱሳንካ ድማ እልል ይበሉ። ምእንቲ ዳዊት ባርያኻ ኢልካ ቅቡእካ ኣይትምለስ። እግዚኣብሔር ንዳዊት ካብ ፍረ ከርስኻ ኣብ ዝፋንካ ክቕመጥ እየ፣ ውሉድካ ኪዳነይ ነቲ ዝምህሮም ምስክራተይ እንተሓለዉ፣ ውሉዶም ድማ ኣብ ዝፋንካ ንሓዋሩ ክቕመጡ እዮም ኢሉ ብሓቂ መሓለሉ። ካብኡ ኣይክርሕቕን እዩ። እግዚኣብሔር ንጽዮን ሓርይዋ እዩ እሞ መሕደሪኡ ክትከውን በሃጋ። እዚኣ ንሓዋሩ መዕረፊተይ እያ፣ ብሂገያ እየ እሞ ኣብዚኣ ክነብር እየ። ንሲሳያ ኣጸቢቐ ክባርኾ እየ፣ ንድኻታት እንጌራ ከጽግቦም እየ፣ ንካህናታ ምድሓን ከልብሶም እየ፣ ቅዱሳና ኸኣ ብሓጎስ እልል ክብሉ እዮም። ኣብኣ ቀርኒ ዳዊት ከብቁል እየ፣ ንቕቡኤይ መብራህቲ ኣዳለኹ፣ ንጸላእቱ ነውሪ ከልብሶም እየ፣ ኣብ ልዕሊኡ ግና ዘውዲ ከንጸባርቕ እዩ። ሃሌሉያ። ኣሜን። መበል 133 መዝሙር። እንሆ ኣሕዋት ብሓደ ሓቢሮም ክነብሩስ ክንደይ ሰናይን ክንደይ ጥዑምን እዩ። ከምቲ ክቡር ዘይቲ ኣብ ርእሲ፣ ኣብ ጭሕሚ ኣሮን፣ ናብቲ ዘፈር ልብሱ ዝወርድ እዩ። እግዚኣብሔር ኣብኣ በረኸትን ህይወትን ንዘለኣለም ኣዚዙ እዩ እሞ፣ ከምቲ ኣብ ኣኽራን ጽዮን ዝወርድ ጠሊ ሄርሞን እዩ። ሃሌሉያ። ኣሜን። ሃሌሉያ። ብምዕዳል ኢና እኮ ንውዳእ ነርና እዚ ኣቦና። እዋ። ከም መዝሙር ዳዊት ሲ ብምዕዳል ኢና ነብላ። እዋ። መዝሙር 133፣ መዝሙር 134፣ መዝሙር 37፣ ኤርትርያስ ሳይፎን፣ መዝሙር 38፣ ተብታ ጽጋቡ፣ 141፣ እልልታ፣ መዝሙር 142፣ ኣቦና ሚካኤል ወልደትንሳኤ፣ መዝሙር 46፣ ሳሙኤል ወልደኣብ፣ መዝሙር 47፣ ኣዴና ኤልሳቤጥ፣ መዝሙር 148፣ 88። ሃሌሉያ። እግዚኣብሔር ኣብ ሰማያት ኣመስግንዎ፣ ኣብ ኣርያም ኣመስግንዎ፣ ኩልኹም መላእኽቱ ኣመስግንዎ። ብዘለኹም ሰራዊቱ ኣመስግንዎ፣ ፀሓይን ወርሕን ኣመስግንዎ። ኣቱም ብርሃት ከዋኽብቲ ኣመስግንዎ። ኣቱም ናይ ሰማያ ሰማያትን ኣብ ልዕሊ ሰማያት ዘለኹም ማያትን ኣመስግንዎ። ንሱ ኣዚዙ ተፈጢሮም እዮም እሞ ንስም እግዚኣብሔር የመስግንዎ። ንዘለዓለም ዓለም ኣቖሞም፣ ዘይሓልፍ ሕጊ ከዓ ሃቦም። ንእግዚኣብሔር ካብ ምድሪ ኣመስግንዎ። ኣቱም ገበላት ባሕርን መዓሙቕን ኩልኹም፣ ኣቱም ሓውን በረድን ኣሳሒታን ግመን ካልእ ተስርት ህቦብላን፣ ኣቱም ኣኽራንን ኮረቢትን ኩልኹም ፈረይቲ ኣእዋምን ጽሕድታትን ኩልኹም ኣራዊትን ኩላትኩም እንስሳን ለመም እትብሉን ነፈርቲ ኣዕዋፍን ነገስታት ምድርን ኩላትኩም ኣህዛብን መሳፍንትን ኩላትኩም ፈረድቲ ምድርን ኣጓዝን ጎራዙትን ዓበይቲ ምስ ንኣሽቱ። ስሙ በይኑ ልዑል እዩ። ግርምኡ ኣብ ልዕሊ ሰማያትን ምድርን እዩ እሞ ንስም እግዚኣብሔር የመስግንዎ። ንህዝቡ እውን ቀርኒ ኣልዓለ። ስለዚ ኩሎም ቅዱሳኑ ደቂ እስራኤል ዝተቐብኡ ህዝቢ የመስግነሎ። ሃሌሉያ። ኣሜን። ሃሌሉያ። ቅዱስ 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 እግዚኣብሔር ጸባኦት ፍጹም ምሉእ ሰማያተ ወምድረ ቅድሳተ ስብሐት። ከወንጌል ሉቃስ ምዕራፍ 2 ቁጽሪ 25 ክሳብ 32። እንሆ ድማ ኣብ ኢየሩሳሌም ስምዖን ዝበሃል ሰብኣይ ነበረ። እዚ ሰብኣይ እዚ ጻድቕ፣ ንኣምላኽ ዝፈርሕ፣ ምጽንናዕ እስራኤል እውን ዝጽበ ነበረ። መንፈስ ቅዱስ ድማ ነበሮ። ነቲ መሲህ እግዚኣብሔር ከይረኣዮ ሞት ከም ዘይርኢ ድማ ብመንፈስ ቅዱስ ተገሊጹሉ ነበረ። ብመንፈስ ከኣ ናብ ቤተ መቕደስ መጸ። ወለዱ ነቲ ኢየሱስ ህፃን ከም ስርዓት ሕጊ ክገብርሉ ምስ ኣተዉ፣ ስምዖን ድማ ኣብ ኢዱ ሓቆፎ፣ ንኣምላኽ እውን ከምዚ እናበለ ኣመስገነ። ኦ ጎይታይ፣ ነቲ ንኣህዛብ ምግላጽ ብርሃን፣ ንህዝብኻ እስራኤል እውን ክብረት ክኸውን ኣብ ቅድሚ ኩሉ ህዝቢ ዘዳለኻዮ ምድሓንካ ኣዒንተይ ካብ ረኣያስ፣ ሕጂ ከምቲ ዘረባኻ ንባርያኻ ብሰላም ተፋንዎ ኢኻ በለ። ምስጋና ንኣብን ንወልድን መንፈስ ቅዱስን ይኹን፣ ኣሜን። ኦ ክርስቶስ ኣምላኽና፣ ብሴር ኣቦኻን መንፈስ ቅዱስን ሎምን ኩሉ ሳዕን ንሰግደልካ ኣሎና፣ ኣሜን። ክብርታት ጸሎት። እንሆ ቅድሚ እቲ ቁልዕ ፈራዲ ኣዴና ኤልሳቤጥ። እወ፣ ስማዕ ኣሎ ኣቦና። እንሆ ኣብ ቅድሚ እቲ ቅኑዕ ፈራዲ ክቐውም ተዳልየ ኣለኹ። እቲ ኣብ ምግጋይ ዝሓለፈ ዕድመይ ንኹነኔን ንፍርድን ብቑዕ ስለ ዝኾነ፣ ብዝሒ ሓጢኣተይ የርዕድን እንቅጥቀጥን ኣለኹ። ግናኸ ነፍሰየ ጌና ኣብ መሬት ትነብሪ ካብ ሃለኽስ ተነስሒ። ምኽንያቱ መሬት ኣብ መቓብር ኣይውድሶን እዩ፣ ኣብ ሞት ከኣ ዝዝክሮ የልቦን። ኣብ ገሃነም እውን ዘመስግኖ የልቦን እሞ፣ ካብ ድቃስ ሸኪትኪ ተንሲእኪ ናብ መድሓኒኺ ብንስሓ፣ ኦ ኣምላኸይ መሓረኒ ኣድሕነኒ እናበልኪ ተማሕጸኒ። ስብሃት ለኣብ ወወልድ ወመንፈስ ቅዱስ። መዋዕል ሰብ ዘይውዳእ በረኸት ተቕርብ። ሚት ኢኻ ዘለኻ መምህር ተኽሉ። መዋእል ሰብ ዘይውዳእ፣ እዚ ዓለም እዚ ኸኣ ንዘለኣለም ዝነብር እንተ ዝኸውንሲ፣ ነፍሰየ ንጹር ዝኾነ ምኽንያት ምሃለወኪ ነይሩ። ግንከ እቲ ጽዩፍ ዝኾነ ተግባራትክን እቲ ሕማቕ እከይክን ኣብ ቅድሚ እቲ ሓቀኛ ፈራዲ ምስ ዝቕላዕ፣ ኣብ ዓራት ሓጢኣት ተንሲእኪ፣ ኣብቲ ሸለልተኛ ከዳዕን ስጋኺ ከሎኺ፣ እንታይ እዩ እቲ እትህብዮ መልሲ? ኦ ክርስቶስ ኣምላኸይ፣ በቲ ኣዝዩ ዘፍርህ መንበር ፍርድኻ እስንብድ፣ እቲ ዘለኣለማዊ ፍርድኻ እምብርከኽ፣ በቲ መለኮታዊ ነጸብራቕካ ብርሃንካ ኣንቀጥቅጥ ኣለኹ። ኣነ ሕሱም ድኑስ ኣብ ዓራተይ ደቂሰ ዘለኹ፣ ኣብ ህይወተይ እውን ዘይግዱስ ዝኾንኩ፣ ናይቲ ተቐባል ቀረጽ ኣብነት ብምውሳድ፣ ኣፍ ልበይ እናወቃዕኩ፣ ኦ ኣምላኽ፣ ኣነ ገበነኛ እየ እሞ ይቕረ በለለይ እብል ኣለኹ፣ ሎምን ኩሉ ሳዕን ንዘለኣለም ዓለም ኣሜን። ኦ ንጽህቲ ድንግል፣ ናብ ባርያኺ እቲ ቅልጡፍ ጽላል ረድኤትኪ ዘርግሒ። ነቲ ኣብ ሕልናይ ከም ማዕበል ዝገማጠል ክፉእ ሓሳባት ካባይ ኣርሕቕዮ። ነታ ሕምምቲ ነፍሰይ ብኸንቱነት ኣዝዩ ሃለዋታ ጠፊእዋ ኣሎ እሞ፣ ናብ ጸሎትን ምንቕቓሕን ኣበግስያ። ምኽንያቱ ንስኺ ከኣሊትን ምሕረት እትልምን ኣላይት ኣደ ኢኺ። ኣደ ፈልፋሊት ህይወት ንጉሰይን ኣምላኸይን ጎይታ ኢየሱስ ክርስቶስ ተስፋይ ኢኺ። ኣይኮን ኦ ጎይታ። ተቆሪጽኒ ኣሎ እቲ ስክሪን። ንጸጋም ቁሩብ ቁሩብ። ተቆሪጹ እዩ ዘሎ። ይረኣይ ኣሎ። ካልእ እንዲኻ ዘሎ ይመስል። ስዲ፣ ኦኬ። ካልእ እንዳሃብዎ ደሓን። ንኩሉ እንዲ ዘይረአ ዘሎ ኣባ ቀሺ። ብላዕሊ ድዩ ብጎኒ ዶክተር? ብጎኒ። ብየማናይ ወገን ተቆሪጹ። ሓንሳብ ክፍትን ኣለኹ እሞ ቀጽሉ ደሓን። ሕጂ ከመይ ኣሎ እስኪ? ሕጂ ክሊር ኣሎ። ጽቡቕ ኣሎ። ናብታ ሶሪ። ኣብዚኣ ምሽ? ሓራይ ሓራይ ሓፍትና ቀጽሊ፣ ሶሪ። ኦኬ። ኦ ንጽህቲ ድንግል፣ ናብ ባርያኺ እቲ ቅልጡፍ ጽላል ረድኤትኪ ዘርግሒ። ነቲ ኣብ ሕልናይ ከም ማዕበል ዝገማጠል ክፉእ ሓሳባት፣ ነታ ሕምምቲ ነፍሰይ ብከንቱነት ኣዝዩ ሃለዋታ ጠፊእዋ ኣሎ እሞ፣ ናብ ጸሎትን ምንቕቓሕን ኣበግስያ። ምኽንያቱ ንስኺ ከኣሊት ምሕረትን እትልምን ኣላይት ኣደን ኢኺ። ኣደ ምንጪ ህይወት፣ ንጉሰይን ኣምላኸይን ጎይታ ኢየሱስ ክርስቶስ ተስፋይ ኢኺ። ኦ ጎይታ፣ በዛ ለይቲ እዚኣ ንዓ እሞ ብዘይ ሓጢኣት ክንሓድር ሓልወና። ኦ ኣምላኽ ኣቦታትና፣ ንስኻ ብሩኽ ኢኻ። በረከትካ ኣዝዩ ብዙሕ እዩ። ቅዱስ ስምካ እውን ንዘለኣለም ክብሪ ዝመልኦ እዩ። ኣሜን። ኦ ጎይታ፣ ከምቲ ኣባኻ ተወኪልናዮ ዘለና፣ ምሕረትካ ከምኡ ትኹነልና። ኣዒንቲ ኩሉ ንዓኻ ይጽበያ ኣለዋ። ንስኻ ኸኣ ኣብ እዋኑ ምግቢ ትህቦም። ኦ ኣምላኽናን መድሓኒናን፣ ኦ ተስፋ ኩላ ወሰናት ምድርን ስምዓና። ኦ ጎይታ፣ ንስኻ ኢኻ ካብዚ ዓሌት እዚ ንዘለኣለም ተድሕነናን ተዕቁበናን። ኣሜን። ኦ ጎይታ፣ ብሩኽ ኢኻ እሞ ብፍርድኻ መሃረኒ። ኦ ጎይታ፣ ብሩኽ ኢኻ እሞ ሓቅነትካ ረድኣኒ። ኦ ጎይታ፣ ብሩኽ ኢኻ እሞ ክብርኻ ኣብርሃለይ። ኦ ጎይታ፣ ምሕረትካ ንዘለኣለም ይነብር። ኦ ጎይታ፣ ንዓይ ንተግባር ኢድካ ካብ ወለዶ ናብ ወለዶ መዕቆብየይ ስለ ዝኾንካ ኣይትንጸገኒ። ኦ ጎይታይ፣ ንዓኻ በዲለ እየ እሞ መሓረንን ንነፍሰይ ኣድሕናን እናበልኩ እጽሊ ኣለኹ። ኦ ጎይታ፣ ኣባኻ ተወኪለ ኣለኹ እሞ ኣድሕነኒ፣ ፍቓድካ ክገብር ከኣ መሃረኒ። ንስኻ ኣምላኸይ ፈልፋሊ ህይወት ኢኻ፣ ብብርሃንካ ድማ ኢና ብርሃን እንርኢ። ምሕረትካ ናብቶም ዝፈልጡኻ፣ ክብርኻ ከኣ ናብ ቅኑዓት ልቢ ትምጻእ። ጸጋን በረከትን ምስጋናን ብሓቂ ናትካ እዩ። ኦ ቅድሚ ዓለም ዝነበርካን ንዘለኣለም እትነብርን ዘለኻን ኣቦን ወልድን መንፈስ ቅዱስን፣ ንዓኻ ምስጋናን ውዳሴን ይግባእ፣ ሎምን ኩሉ ሳዕን ንዘለኣለም ዓለም ኣሜን። ኦ ልዑል ጎይታ፣ ብኣኻ ምእማንን ንስምካ ምዝማርን ሰናይ እዩ እሞ፣ ምሕረትካ ብጽጽባሕ፣ ሓቅነትካ ድማ ለይቲ ለይቲ የዘንቱ። ኣሜን። ኪዳነ ሳይኮን ውዳሴ ስሉስ ቅዱስ። እሺ፣ ሕራይ። እሺ፣ ውዳሴ ስሉስ ቅዱስ። ቅዱስ እግዚኣብሔር፣ ቅዱስ ኃያል፣ ቅዱስ ሕያው ዘይመውት፣ ካብ ቅድስቲ ድንግል ማርያም ዝተወልደ መሓረና። ቅዱስ እግዚኣብሔር፣ ቅዱስ ኃያል፣ ቅዱስ ሕያው ዘይመውት፣ ኣብ ዮርዳኖስ ዝተጠምቀ፣ ኣብ ልዕሊ ዕፀ መስቀል ምእንታና ዝተሰቕለ መሓረና። ቅዱስ እግዚኣብሔር፣ ካብ ሙታት ዝተንስአ፣ ብምስጋና ናብ ሰማያት ዝዓረገ፣ ኣብ የማን ኣቦኡ ዝተቐመጠ፣ ኣብ ሕያዋንን ሙታንን ክፈርድ ከም ብሓድሽ ክመጽእ እዩ። ኦ ጎይታ መሓረና። ምስጋና ንኣቦን ንወልድን ንመንፈስ ቅዱስን ኩሉ ሳዕ ንዘለኣለም ዓለም ኣሜን። ሚዩት ኢኹም ዘለኹም ኣባ ቀሺ። ቅዱስ እያም። ኦ ጎይታ፣ ሓጢኣትና ሕደገልና ጎይታ፣ በደልና ይጸብጽበልና ጎይታ፣ ኣበሳና ይቕረ በለልና ጎይታ። ሕሙማት ዝኸብሓዮም ምእንቲ ቅዱስ ጎይታ፣ ነቶም ዝሞቱ ኣሕዋትናን ኣሓትናን ከዓ ነፍሰ ማዕርፍ ኦ ጎይታ፣ ካብ ሓጢኣት ንጹህ ዝኾንካ ጎይታ ርድኣና፣ ልማኖና ከዓ ተቐበለልና። ክብርን ምስጋናን ብፍጹም ማዕርግን ቅድስናን ንዓኻ ይግባእ። ኣሜን። ኦ ጎይታ መሓረና፣ ኦ ጎይታ መሓረና፣ ኦ ጎይታ መሓረና፣ ኦ ጎይታ ባርኸና። ከምዚ እናበልና ከነመስግነካ ብቑዓት ግበረና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ እውን ኣብ ምድሪ ይኹን። ሚዩት ኢኹም ዘለኹም ኣባ ቀሺ። ኦ ቅድስቲ ምልእተ ጸጋ፣ ኩሉ ግዜ ድንግል ዝኾንኪ ወላዲተ ኣምላኽ፣ ኣደ ክርስቶስ፣ ሰላም ንብለኪ። ምእንታና፣ ምእንቲ ሓጢኣትና ክሓድገልና ናብ ፍቁር ወድኺ ጸሎትና ኣዕርግልና። ንሓቀኛ ብርሃን ኢየሱስ ክርስቶስ ኣምላኽና ዝወለድክልና ቅድስት ድንግል ሰላም ንብለኪ። ንሓጢኣት ነፍስና ሓዲጉ ክምሕረና ናብ ጎይታ ለምንልና። ኦ ቅድስት ድንግል ማርያም ወላዲት ኣምላኽ፣ ንዘርኢ ሰብ እምንቲ ኣማላዲት፣ ናብ ወድኺ ኢየሱስ ክርስቶስ ብሕድገት ሓጢኣት ክጽግወና ለምንልና። ኦ ናይ ሓቂ ንግስቲ ድንግል ሰላም ንብለኪ። ኦ ንኣማኑኤል ኣምላኽና ዝወለድክልና ኩርዓት ዘርእና ሰላምታ ነቕርበልኪ። ኦ ድንግል ብጎይታና ኢየሱስ ክርስቶስ ዝተኣምነት ኣማላዲት፣ ሓጢኣትና ምእንቲ ክሓድገልና ተዘከርልና። ኣቦና ሚዩት ኢኹም ዘለኹም ኣብ ብጣሽሞ። ሓረገ ወይን፣ ሕጂ ከስማዕ ኣሎ? ሕጂ ጽቡቕ ኣለኹም። ኣቤት፣ እሺ። ሃይማኖት። ኦ ኣደ ሓቀኛ ብርሃን፣ ነኽብረኪ ቅዱስ ቅዱስ እግዚኣብሔር ጐይታ ሰራዊት፣ ሰማይን ምድርን ብኽብርኻ ብልግስኻን ምሉኣት እየን። ኦ ንኹሉ እትመልኽ እግዚኣብሔር ኣቦ መሓሪ፣ ወጐይታ ሰራዊት ኣምላኽ ሓይልታት ምሳና ይኹን። ምኽንያት ኣብ ግዜ ሽግር ጭንቀትን ብዘይካ ረዳኢ የብልናን። ወኣምላኽ ኣባና ሕደር፣ ንበደልና ይቕሬታ ምሕረት ግበረልና። እቲ ብድሌትናን ብዘይ ድሌትናን ዝገበርናዮ፣ እቲ ብምፍላጥናን ብዘይ ምፍላጥናን ዝሰራሕናዮ ስውርን ግሁድን ዝኾነ ሓጢኣትና ምእንቲ ኣብ ልዕሌና ዝስመ ቅዱስ ስምካ ኢልካ ወጌታ ይቕረ በለልና። ኦ ጌታ፣ ከም ምሕረትካ ደኣ እምበር ከም ተግባርና ኣይኹን። እካ ኣምላክነ ወአኮ በከመ አበሳነ በከመ ምሕረትከ ኣምላክነ ወአኮ በከመ አበሳነ በከመ ምሕረትከ ኣምላክነ ወአኮ በከመ አበሳነ። ኦ ጎይታ ብቑዓት ግበረና፣ ምስጋና ከምዚ ኢልና ክንጽሊ። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና፣ መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ፣ ደስ ዝበልኪ፣ ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ናይ ንስሓ ጸሎት። ኦ ጎይታ፣ ኣብዛ መዓልቲ እዚኣ ኣብ ቅድሜኻ ብተግባር ይኹን ብሓሳብ፣ ብቓል ይኹን ብሓሳብ፣ ብቓል ይኹን ቁሩብ ኣትሕት። ኦኬ፣ ኦኬ። ብቓል ይኹን ብሓሳብ ብኹሉ ህዋሳትና ዝሓጣናዮ ንስኻ ርሕሩሕን መፍቀር ሰብን ስለ ዝኾንካ ምእንቲ ቅዱስ ስምካ ኢልካ ተዓርቀናን ሕደገልናን። ኦ ኣምላኽ፣ ብሰላም ክንሓድር ሰላማዊት ለይቲ ሃበና። ኣብዛ ናይ ድቃስ ግዜና ካብ ኩሉ ጭንቀት ናጻ ግበረና፣ ካብ ኩሉ ክፍኣትን ካብ ኩሉ ፈተና ጸላእን ክሕልወና ከኣ ናይ ሰላም መልኣክካ ልኣኸልና። ብጸጋን ብርህራሄን እቲ መፍቀር ሰብ ብዝኾነ ሓደ ወድኻ ጎይታናን ኣምላኽናን መድሓኒናን ኢየሱስ ክርስቶስ፣ እቲ ብኡን ምስኡን ክብርን ውዳሴን ግርማን ዘሎካ ማዕረኻ ምስ ዝኾነ ወሃቢ ህይወትን መንፈስ ቅዱስን ምስጋና ይግብኣካ፣ ሕጅን ንዘለኣለም ዓለምን ኣሜን። ድሕሪ ነፍሲ ወከፍ ሰዓት ዝጽለ ጸሎት። ኦ ጎይታ መሓረና፣ ምሕረትካ እውን ኣብዝሓልና። ኦ ኣብ ነፍሲ ወከፍ ሰዓትን ግዜን ኣብ ሰማይን ምድርን ብኽብረት ዝስገደልካ ክርስቶስ እሙን ኣምላኽና፣ በዓል ነዊሕ ትዕግስትን ብዙሕ ምሕረትን ሰናያት ተመላእኻን ርሕሩሕን ነቶም ኣነ ዝቐዳማዮም ሓጢኣተኛታት እውን እትምሕር፣ ንሓጥእ ብንስሓ ተመሊሱ ብህይወት ክነብር እምበር ሞቱ ዘይትደሊ፣ ምእንቲ ዝጽበዮም ዘሎ ተስፋ ሰማያት ክረኽቡ፣ ንኹሎም ናብ ድሕነት እትዕድም ኦ ጎይታ፣ ኣብዛ ሰዓት እዚኣን ኣብ ኩሉ ሰዓታትን ልማኖና ተቐበል። ህይወትና ኣቃንዓልና፣ ትእዛዛትካ ንገብር ምርሓና። መንፈስና ቀድስ፣ ስጋናን ሓሳባትናን ኣንጽህ፣ ትምኒትና እውን ስመር፣ ሕማምና ፈውስ፣ ሓጢኣትና ሕደገልና፣ ካብ ኩሉ ክፉእ ሓዘንን ስቅያት ልብን ርድኣና። ብህልውናኦም ክንዕቆብ ብቅዱሳን መላእኽትኻ ሓልወና። ናብ ውህደት እምነት ከነምርሕ ምእንቲ፣ ናብቲ ዘይምርመርን ዘይውሰንን ፍልጠትካ ክንበጽሕ ዓድለና። ንስኻ ንዘለኣለም ብሩኽ ኢኻ እሞ ኣሜን። ኦ ጎይታ፣ ብምስጋና ከምዚ ኢልና ክንጽሊ ብቑዓት ግበረና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ፣ ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ዝኸበርኩም ህዝበ እግዚኣብሔር፣ ካብቲ ዝተፈላለናሉ ግዜን ሰዓትን ብደሓነ ሰላም ዓቂቡ ኣብዚ ቅዱስ ዕለት በዚ ቅዱስ ዕላማ ቅድስት ቤተ ክርስቲያን ተቕርቦ ናይ ዓርቢ ጸሎተ ሰርክን ከምኡውን ኣቦና ሼር ኣይኮነን ዘሎ ኣብ መጽናዕቲ መጽሓፍ ቅዱስ ኣብ ርሑቕን ኣብ ቀረባን ኮይንኩም ትከታተልዎ ዘለኹም እሴተ ጻድቃን ዓስበ ትሑታ ንኽፈልኩም። በዚ ሰዓት እዚ ኣብ ጸበባ፣ ኣብ ጸገም፣ ኣብ ሽግር ንዘለዉ ኩሎም ራህዋ፣ ቅሳነት፣ ዕረፍቲ ይሃቦም። ኣብ ቤት ማእሰርቲ ንዘለዉ ምውጻእ ሓራ ይፍጠረሎም። ብሞት ስጋ ንዝተፈልዩና ገነት መንግስተ ሰማያት ሃገረ ቅዱሳን የዋርሶም። ንዓና ኸዓ ዘስተውዕል ኣእምሮ ሂቡ መወዳእታና የጸብቐልና። ኣብ ዝሓለፈ ግዜና ወንጌል ዮሃንስ ምዕራፍ 14 ኢና ርኢና። እዚ ወንጌል እዚ ናይ ተስፋ ወንጌል፣ ናይ ምጽንናዕ ወንጌል፣ ናይ በረኸት ወንጌል ኢሎም እዮም ዝገልጽዎ። በዚ መሰረት ከዓኒ ኣብቲ ዝሓለፈ ግዜና ኩላህና ንሳተፈሉ እንተወሓደ ኣብ ሓንቲ ጥቕሲ ሓንቲ ጥቕሲ ናይ ብሉይ ኪዳን፣ ክልተ ጥቕሲ ናይ ሓዲስ ኪዳን ጌርና እንተወሓደ ኣብ ሓንቲ ጥቕሲ ሰለስተ መወከሲ ተጠቒምና ክንሪኦ ጀሚርና። ግን እግዚኣብሔር ይመስገን ኣብ ዝሓለፈ ግዜና ኣብ ቁጽሪ 1 ሰፊሕ ግዜ ኣሕሊፍና። ምኽንያቱ እቲ ቀንዲ ናይ ምጽንናዕ ልብኹም ኣይሸበር፣ ብኣምላኽ እመኑ፣ ብኣይ እውን እመኑ። እዚ ኣብ ብሉይ ኪዳን ይኹን ኣብ ሓዲስ ኪዳን ኣስፊሕና ርኢናዮ። ካብ ጉባኤ ዝመጸ ኸዓ እቶም ሽዑ ዘይነበርና ዘጸኣት 14፣ 13፣ 14 ብቕድሚኡ ባሕሪ፣ ብድሕሪኡ ፈርዖናውያን፣ ብየማነ ጸጋሙ ኣህዛብ ተኸቢቦም ደቂ እስራኤል ዓቕሎም ኣብ ዘጽበብሉ ግዜ ሙሴ ግና ህድእ በሉ፣ እግዚኣብሔር ክዓዪ ክትርእይዎ ኢኹም። ነዞም ሕጂ ትርእይዎም ዘለኹም ግብጻውያን ድሕሪ ሕጂ ኣይክትርእይዎምን ኢኹም ኢሉ ከም ዘጸናንዖም፣ ከምኡውን ኣብ ሓዲስ ኪዳን ኣብ ኦሪት ዘፍጥረት 21 17 ብሉይ ኪዳን፣ ኣብ ወንጌል ማቴዎስ፣ ኣብ መዝሙር ዳዊት ብብዝሒ ኣብ ወንጌል ማቴዎስ ምዕራፍ 28 19 20 ኣነ ኸዓ ክሳብ መወዳእታ ዓለም ምሳኻትኩም ኣለኹ፣ ኩሉ ግዜ ክሳብ መወዳእታ ዓለም ምሳኻትኩም ኣለኹ ዝበሎ፣ ከምኡውን ካብ ፊልጵስዩስ እንዳሓለፍኩ እንዳሓለፍኩ እየ ዝሪኦ ዘለኹ 4 6 7 ድልየትኩም ዘበለስ ብጸሎትን ልማኖን ምስማይ ምስጋና ኣብ ኣምላኽ ፈለጥ እምበር ብገለ እኳ ኣይትጨነቑ። እቲ ልዕሊ ኩሉ ኣእምሮ ጸብለል ዝብል ፍልጠት ኣምላኽ ከኣ ንኣእምሮኹን ሕሊናኹምን ብጎይታ የሱስ ክርስቶስ ክቕድሶ እዩ ዝብል ካልእን ርኢና ማለት እዩ። ኣብ ጥቕሲ 2 ኣብ ቤት ኣቦይ ብዙሕ ማሕደር ኣሎ፣ እንተ ዘይህሉስ ምበልኩኹም ነይረ፣ ስፍራ ከዳልወልኩም እኸይድ ኣለኹ። ኣብ ጥቕሲ 1 ዝነበረ ተስፋ ልብኹም ኣይሸበር፣ ብኣምላኽ እመኑ፣ ብኣይ እውን እመኑ። ሰለስተ ዓበይቲ ርእስታት። ኣብ ቁጽሪ 2 ምስ ከደ፣ ኣብ ቤት ኣቦይ ብዙሕ ማሕደር ኣሎ፣ እንተ ዘይህሉስ ምበልኩኹም ነይረ፣ ስፍራ ከዳልወልኩም እኸይድ ኣለኹ እዩ። ኣብዚ እቶም ዝነበርኩም ከም ትዝክርዎ ካብ ናይ ሓዲስ ኪዳን ክልተ ጥቕስታት ጌርና ኢና ሓሊፍናዮ። ካብ ብሉይ ኪዳን ጥቕሲ ኣይተቐመጣን ኣሎ። ብዛዕባ እቲ ጥፉእ ወዲ ኣብ ወንጌል ሉቃስ ምዕራፍ 15 ቁጽሪ 17፣ ኣብ ቤት ኣቦይ እንጌራ ዝተርፎም ገላዉ ኣለዉ። ስለዚ ብውሉድነት ዘይኮነ ብግልያነት ኣብ ቤት ኣቦይ ምቕማጥ እውን በረኸት ኣለዎ ኢሉ ናብ ቤት ኣቦኡ ክምለስ ከም ዝደለየ ኣብ ካልኣይ ቆሮንቶስ 5:1 ኸዓ፣ እታ ብድንኳን ትምሰል ምድራዊት ቤትና እንተፈረሰት እኳ ብኢድ ዘይተሃንጸት ኣብ ሰማይ ቤት ኣላትና። ስለዚ ተስፋ ኣይንቆርጽን ኢና ኢሉ። እዚኣ ስጋና ከም ድንኳን ከም ዝመሰሎ ካልእ ቤት፣ እታ ኣብ ቤት ኣቦይ ዝበሎ ኢድ ሰብ ዘይሃነጾ ዘለኣለማዊ ዝኾነ ቤት ከም ዘለና የተስፍወና ማለት እዩ። ኣብ ቁጽሪ 3፣ ከይደ ስፍራ ከዳልወልኩም እየ። ሓደ ተስፋ፣ ኣብታ ኣነ ዘለኽዎ ንስኻትኩም ኣብኡ ምእንቲ ክትህልዉ ተመሊሰ ክመጽእ እየ። ካልኣይ፣ ናባይ እውን ክወስደኩም እየ። ስለዚ እዚ እውን ካብቲ ዝሓለፈ ሓንቲ ጥቕሲ ግን ክንዲ ኩለን ዝኾነት ጥቕሲ ምስ ዝነበረና ግዜ ርኢና። ከይደ ስፍራ ምስ ኣዳለኹልኩም፣ ጎይታና የሱስ ክርስቶስ ክቕተልን ክትንስእን ክዓርግን ከሎ ከም ዝምለስ፣ ክኸደሉ ኸዓ ንዓና ስፍራ ከዳልወልና ምዃኑ፣ ኣብቲ ዘለዎ ክንህሉ ኸዓ መደብ ኣምላኽ ምዃኑ፣ ተመሊሹ ክወስደናን ናብቲ ንሱ ዘለዎ ናይ ዘለኣለም ክብሪ ክመልሰና ምዃኑ ከም ፍቓዱ እንድሕር ተጸባቢና ማለት እዩ። እዚ ተስፋ እዚ ኸዓ ነቲ ኣብ የማን ጎይታ ተሰቒሉ ዝነበረ ሎሚ ኣብ ገነት ምሳይ ክትህሉ ኢኻ፣ ንሱ ብመንግስትኻ ክትመጽእ ከለኻ ኢልዎ። ጎይታ ግን ሽዑ ንሽዑ ዝውረስ ምዃኑ ሎሚ ኣብ ገነት ምሳይ ክትህሉ ኢኻ ኢሉ ዘተስፎ ከም ፍቓድ እግዚኣብሔር ርኢና። ብድሕሪኡ ኣብ ቁጽሪ 4፣ ኣነ ናበይ ከም ዝኸይድ ትፈልጡ፣ ነቲ መገዲ እውን ትፈልጥዎ ኢኹም ዝብል ኢና ርኢና። ስለዚ እዚ እውን ካብ ጉባኤ ተመሊሱ እዩ። ወንጌል ዮሃንስ 15:5፣ ነቲ መገዲ ትፈልጥዎ ኢኹም፣ እቲ መገዲ ንሱ ባዕሉ ምዃኑ፣ ብዘይ ብኣይ ዋላ ሓንቲ ክትገብሩ ኣይትኽእሉን ኢኹም ዝበለና፣ እቲ መገዲ ንሱ ምዃኑ ርኢና። ከም ፍቓድ እግዚኣብሔር ኣብቲ ዝሓለፍናዮ እንተሊና እንዳወሰኽና ካብ 5 ክንጅምር ኢና። ቶማስ ከኣ፣ ጎይታይ፣ ናበይ ከም ትኸይድ ኣይንፈልጥን ኢና፣ ነቲ መገዲኸ ከመይ ጌርና እንፈልጦ? ከመይ ጌርና ኢና እንፈልጦ? በሎ። ናበይ ከም ትኸይድ ኣይንፈልጥን ኢና። ናበይ ከም ትኸይድ ስለ ዘይንፈልጥ ከኣ እቲ መገዲ ብኸመይ ኢና ክንፈልጦ? ኢሉ ቶማስ ንጎይታ ዝሓተቶ ሕቶ። ቶማስ ከኣ ናይ ኩላህና ሕቶ ምዃኑ፣ እቲ ጎይታ ንቶማስ ዝመለሰሉ ከኣ ናይ ኩላህና መልሲ ምዃኑ ዓቢ ተስፋ እዩ። ስለዚ ኣብ ቁጽሪ 5 ዘለና ሓሳባት ከነቕርብ ኢና። ካብ ጎይታይ ናበይ ከም ትኸይድ ኣይንፈልጥን ኢና፣ ነቲ መገዲኸ ከመይ ጌርና ኢና ክንፈልጦ? ስለምንታይ እዩ ቶማስ ናበይ ከም ትኸይድ ኣይንፈልጥን ኢና ኢሉ ዝሓቶ ዘሎ? ሕራይ፣ ካብ ጉባኤ ስማዕ እንተልዩ፣ እዛ ምዕራፍ እዚኣ ከምቲ ዝሓለፈ ምዕራፋት ዘይኮነስ ብሓባር ክንሰርሓ ኢና። ምኽንያቱ ናይ ተስፋ፣ ናይ ምጽንናዕ ምዕራፍ እዩ። ኩሉ እኳ ከምኡ እንተኾነ ግን ካብ ምዕራፍ ንምዕራፍ ከዓ ሓለፋታት ኣለዎ። ስለምንታይ እዩ ቶማስ ጎይታይ ናበይ ከም ትኸይድ ኣይንፈልጥን ኢና፣ እቲ መገዲኸ ብኸመይ ኢና ክንፈልጦ ኢሉ ሓቲቱ? ሕራይ ኣበይ መምህር ተኽሉ መኽፈት ኣፍ ክትኮነና። ሚት ኣሎ። ወይ ንዑ ናብዚ። ሕራይ፣ ኣበይ መምህር ተኽሉ ክሳብ ዝዳለዉ ኣብ ቁፅሪ 5 ዝተዳለውና እንተለና። ክፍትል ዶ ኣበይ መርጌታ? ሕራይ፣ ሕራይ እልልታ። ናይ ቶማስ ሕቶስ ኩሉ ግዜ ከምዚ ናይ ጥርጥር ሕቶ ትመስል። ኣብ ምዕራፍ 11 ከም ዝረኣናዮ ሲ ንሕና እውን ምስኡ ክንመውት ንኺድ ኢሉ ይሓትት ነይሩ። ቅድም ኢሉ ከዓ ብምዕራፍ 13 ጴጥሮስ ከዓ ከምኡ ተመሳሳሊ ሕቶ ሓቲቱ ነይሩ። ናብ ትኸዶ፣ እንታይ እዩ? ናበይ ክትከይድ ኢኻ ኢሉ ሓቶ ነይሩ ጴጥሮስ ከዓ እሞኒ፣ ናብታ ኣነ ዝኸዶ ሕጂ ክትስዕበኒ ኣይትኽእልን ኢኻ፣ ዳሕራይ ግን ክትስዕበኒ ኢኻ ኢሉ ንጴጥሮስ ይምልሰሉ። ናይ ቶማስ ሕቶ ግን ኩሉ ከምዚ ናይ ምጥርጣር ትመስል። ኦኬ፣ ብጣዕሚ ፅቡቅ። ሕራይ፣ ኣበይ መምህር ተኽሉ? ዋላ ሽሕ እኳ ንፈልጥ እንተኾንና ሲ ካብኡ ንላዕሊ ክንፈልጥ ኣይንኽእልን ኢና። ስለዚ እቲ ቀንዲ መልሲ ክህበና ዝኽእል ንሱ እዩ እሞኒ ንዕኡ ይሓቲትዎ። ምሳኻ እንከሎ ሲ ዓቢ ሰብ እንከሎ ንስኻ ኣይትዛረብን ኢኻ፣ ዝፈልጥ እንከሎ ንስኻ ኣይትዛረብን ኢኻ። ስለዚ ጌታ ከሎ ሲ ካብኡ ምሕታት ይሓይሽ ካብ ባዕሎም ነቲ ነገር ከም ግምት ገይሮም ዝዛረብዎ። ሕራይ፣ ቃለ ህይወት የስምዓልና ኣበይ መምህር። ኣነ ከስማዕ ኣለኹ ዶ? እወ፣ ስማዕ ኣሎ። ኦኬ። ቶማስ ኩሉ ግዜ ናይ ምሕታት ጸባይ ነይርዎ። ዘይፈልጦ እንድሕር ኮይኑ ሲ ቃል ዓለም ኣይነበሮን። ብቐጥታ እዩ ዝሓትት ነይሩ። ስለዚስ እቲ ኦፕን ምዃኑ እቲ ብግልፂ ምሕታቱ ከይከውን ይብል ከዓ ኣነ። ብጣዕሚ ዘይፈልጦ ነገር ሲ ቃል ዓለም ገይሩ ወይ ከም ዝፈልጥ መሲሉ ክረኣይ ኣይደልን እዩ። ክፈልጥ ስለ ዝደሊ ይሓትት ነይሩ፣ ስለ ዘይፈለጠ። ብጣዕሚ ጽቡቅ። ስለዚ እቲ ንሕና እንታይ ኢና ንምሃር ካብዚ እንዲት መልእኽትና? ንሕና ካብዚ እንታይ ኢና ንምሃር? ክንሓትት ከም ዘለና፣ ንዘይንፈልጦስ ንኣምላኽ ይኹን ንዓበይትና ይኹን ንመማህራንና ይኹን ንዝኾነ ነገር ሲ ኣነ ድየ ንክስቶ ክሓቶ፣ ከምዚ ኢለ ተሓቲተስ ኣይፈልጥን እየ ኣይትፈልጥን እያ ክብሉኒ እንድዮም። ኣብቲ ዘይንፈልጦ ብትብዓት ክንሓትት ከም ዘለና ክንወስድ ንኽእል ካብቲ ብዙሕ ናይዛ ጥቕሲ እዚኣ። ሕራይ መወከሲ ጥቕስና ክነቐምጠላ። መወከሲ ጥቕስና ኣብ ኤርምያስ 33:3፣ 33:3። መን የንብበለይ? ይስማዕ ኣሎ ድዩ? 33:3 ዘውፅኣ እንተሊ? ከንብብ ኣቦና? Go ahead፣ ኣንብብያ። ኦኬ። ጸውዓኒ እሞ ክምልሰልካ፣ ዘይፈልጦ ዓብይን ስውርን ነገርካ ክነግረካ እየ። ቃለ ህይወት የስምዓልና። ቃለ ህይወት የስምዓልና። ዕልልታ ዲኺ? እወ። ኣዎ፣ ኣቦና። ሕራይ፣ ቃለ ህይወት የስምዓልና። ኣብ ሓዲስ ኪዳን ሓንቲ ጥቕሲ ክንገብረላ ቅድሚ ምሕላፍና። ካብ ሓዲስ ኪዳን ሓንቲ ጥቕሲ። ኣብታ ዘለና ምዕራፍ 14፣ እታ ብስመይ ዝጸዋዕ ዝለመንኩሞ ዘበለ ኩሉ ክወሃበኩም እዩ። ኦኬ፣ ቁፅሪ ክንደያ? ሕራይ፣ ሳልሰይቲ ክንገብራ ንሳ ካብ ወንጌላት እስኪ። ካብ ወንጌላት። ሕራይ፣ ካብ ወንጌላት። ይስማዕ ኣለኹ ድየ? እዚኣ እሞ ክንርስዓ ዘይብልና ጥቕስታት እያ። ኩሉ ግዜ፣ ኩሉ ግዜ ክንርስዓ ዘይብልና ጥቕሲ። ማቴዎስ 7:7ን 8ን። ማቴዎስ 7:7ን 8ን። እንታይ ትብል ኣላ? መን ኣሎ ዘንብባ ዘውፃ? ስማዕ ኣለኹ ድየ? ስማዕ ኣሎ ኣቦና። ሕራይ። ለምኑ ክወሃበኩም እዩ፣ ድለዩ ክትረኽቡ ኢኹም፣ ማዕጾ ኳሕኳሕ ኣብሉ ክራሕወልኩም እዩ። ብጣዕሚ ጽቡቕ። ስለዚ ከምቲ ቶማስ ዝሓተቶ ንሕና እውን ክንሓትት፣ ክንልምን፣ ክንኩሕኩሕ ከም ዘለና ተስፋ ይህበና። እታ ናይዚ ምዕራፍ እዚ እንታይ ኢልክኒ ነርኪ እልልታ? ኣብ ፍቕዲ 13ን 14። ምዕራፍ 13ን 14። 13ን 14። ኣቦ ብወዲ ምእንቲ ክኸብርሲ ብስመይ ዝለመንኩሞ ዘበለ ኩሉ ክገብረልኩም እየ። ብስመይ ገለ እንተለመንኩም እውን ክገብረልኩም እየ። ብጣዕሚ ጽቡቕ። ሕራይ ናብ ቁጽሪ 6 ክንከይድ ኢና። 14 ይረኣየኩም እንተልዩ፣ እዚ ስክሪን ይረአ እንተልዩ? ኣነ ይረኣየኒ ዘሎ። ኦኬ፣ ካልኦት ይረኣየና ኣሎ? እወ፣ ይረኣየና ኣሎ ኣቦና። ኦኬ። ሕራይ ኤርምያስ 33:3፣ ማቴዎስ 7:7ን 8ን፣ ዮሃንስ 14:13ን 14። ደጊመ ከንብባ ናይ ዮሃንስ፣ ኣቦ ኣብ ወዲ ክኸብርሲ ብስመይ ዝለመንኩም ዘበለ ኩሉ ክገብረልኩም እዩ። ብስመይ ገለ እንተለመንኩም ክገብረልኩም እዩ። ቁጽሪ 6፣ ጎይታ የሱስ ከዓ መገድን ሓቅን ህይወትን፣ መገድን ሓቅን ህይወትን ኣነ እየ፣ ብዘይ ብኣይ ሓደ እኳ ናብ ኣቦ ዝመጽእ የልቦን። ብዘይ ብኣይ ሓደ እኳ ናብ ኣቦ ዝመጽእ የልቦን። ሕራይ ቁጽሪ 6፣ መገድን ሓቅን ህይወትን ኣነ እየ። ብዘይ ብኣይ ሓደ እኳ ናብ ኣቦ ዝመጽእ የልቦን። ሕራይ መጽሓፍ ቅዱስ ዘይተመላእኹ። ሕራይ ክሳብ ንዳሎ ናይ ጉባኤ እዩ እቲ እዚ ግዜ። ግን ሓንቲ ጥቕሲ ክብል ከም ፍቓድ እግዚኣብሔር ኣብ ራእይ ዮሃንስ ምዕራፍ 5 ካብ 3 ክጅምር እየ። ነቲ መጽሓፍ እቲ ክግንጽሎ ወይስ ክርእዮ ኣብ ሰማይ ወይስ ኣብ ምድሪ ወይስ ኣብ ትሕቲ ምድሪ ንሓደ እኳ ኣይተኻእሎን። ኣነ ድማ ነቲ መጽሓፍ ዝግንጽሎ ወይስ ዝርእዮ ብቑዕ ሓደ እኳ ስለ ዘይተረኽበ ብዙሕ በኺኹ። ካብቶም ሽማግለታት ሓደ ድማ ኣይትብከ፣ እንሆ እቲ ካብ ነገድ ይሁዳ ዝኾነ ኣንበሳ፣ እቲ ሱር ዳዊት፣ ነቲ መጽሓፍ ክግንጽሎን ነቲ ሸውዓተ ማሕተሙን ክፈትሖን ስዒሩ እዩ በለኒ። ስለዚ ከሓሲ፣ ተበጃዊ፣ መድሓኒ እቲ ናይ ጎይታና የሱስ ክርስቶስ ነዘን ሰለስተ እዚኤን ዝኾነ ፍጡር ክገብሮ ኣይኽእልን እዩ። ስለዚ ብደም ፍጡር፣ ብመስዋእቲ ፍጡራት ዓለም ክትድሕን ስለ ዘይትኽእል፣ ስለ ዘይከኣለት እውን እቲ ሓደ በጃ ዓለም፣ ሓጢኣት ዓለም ጸይሩ ንሓጢኣት ከርሕቕ ዝኽእል፣ ንኹሉ ሰብ ህይወት ክህብ ዝኽእል ንሱ ጥራሕ እዩ። በቲ ሓደ ወዱ ዝኣመነ ናይ ዘለኣለም ህይወት ምእንቲ ክረክብ እምበር ሓደ እኳ ከይጠፍእሲ፣ ነቲ ሓደ ወዱ በጃ ብምሃብ ክሳብ ክንድዚ ንዓለም ኣፍቀራ እዩ። ብዘይ ብኣይ ሓደ እኳ ናብ ኣቦ ዝመጽእ የልዎን። ጎይታ የሱስ ክርስቶስ እንተ ዘይውለደልና፣ ጎይታ የሱስ ክርስቶስ መከራና እንተ ዘይጸውር፣ ጎይታና የሱስ ክርስቶስ እንተ ዘይስቀል፣ ብዝኾነ ብደም ነቢያት ይኹን ብደም ሃዋርያት፣ ብደም ጻድቃን ይኹን ብደም ሰማዕታት፣ ገነት መንግስተ ሰማያት ዘለኣለማዊ ህይወት ክረክብ ዝኽእል ፍጡር ኣምበይ መሃለወኒ። ስለዚ ኸኣ እዩ ብዘይ ብኣይ ሓደ እኳ ናብ ኣቦ ዝመጽእ የልቦን። ብዙሕ ግዜ ጸሓፍትን ፈሪሳውያንን፣ እዚ ኻበይ ከም ዝኾነ ኣይንፈልጥን ኢና፣ መምህርና ሙሴ እዩ፣ ንሙሴ እግዚኣብሔር ከም ተዛረቦ ንፈልጥ ኢና፣ ንሕና ደቂ ኣብርሃም ኢና፣ እግዚኣብሔር ኣቦና እዩ። ነዚ ኹሉ ኣብ ህይወት ዘለዉ ክመስሎም ከሎ፣ ንዕኡ ከም መድሓኒኦም ከይተቐበሉ፣ ርደቱ፣ ልደቱ፣ ጥምቀቱ፣ ተበጃዊነቱ፣ ስቕለቱ፣ ሞቱ፣ ትንሳኤኡ፣ ዕርገቱ፣ ምጽኣቱ ከይኣመኑን ከይተጸበዩን ተስፋ ዝበሃል ከም ዘይብሎም፣ ብመገዶም ከኣ ንኹሉ ዓለም ብዘይ ብኣይ ሓደ እኳ ናብ ኣቦ ክመጽእ ዝኽእል የልቦን። ሕራይ ኣብዛ ጥቕሲ ከይሰገርናዮ ከለና፣ ኣብቲ ጥቕሲ 6 ኢና ዘለና። ነህምያ ምዕራፍ 9 ቁጽሪ 12፣ ኣብቲ ዝኸድዎ መገዲ ምእንቲ ክበርሃሎም፣ መዓልቲ ብዓንዲ ደመና፣ ለይቲ ድማ ብዓንዲ ሓዊ መራሕካዮም ትብል። ኣብኣ ኸኣ ኣብታ ደሴም ምዕራፍ ኮይና ኸኣ ቁጽሪ 19 ኸኣ ኣላ ምስኣ። ሕራይ ዓንዲ፣ ኣብ ምዕራፍ ክንደይ ኢኻ ተንብብ ዘለኻ? ምዕራፍ 9 ቁጽሪ 12ን 19ን። ኣየናይ መጽሓፍ? ነህምያ፣ ነህምያ። ነህምያ፣ ሕራይ፣ ይቕሬታ፣ ስለ ዘይሰማዕኹ እያ ክትጅምራ ከለኻ። ነህምያ 9። 12ን 19ን። 12ን 19ን። ኦኬ። ቃለ ህይወት የስምዓልና። ብጣዕሚ ጽቡቕ። ኣሜን። እሺ። ሕራይ። ኣብ ዮሃንስ 17:3 ኸኣ። ዮሃንስ 17 3። 3 እንታይ ትብል ኣላ? ኣምላኽ ሓቂ ንስኻ በይንኻ ምዃንካን ነቲ ዝለኣኽካዮ የሱስ ክርስቶስን ክፈልጡ ናይ ዘለኣለም ህይወት እዚኣ እያ። ኣሜን። ብጣዕሚ ጽቡቕ። እወ፣ ኣምላኽ ሓቂ ይስማዕ ዶ ጸኒሑ? እወ። ሕራይ። ኣምላኽ ሓቂ በይንኻ ምዃንካ። ኣትሕት ኣብላስ። ኣምላኽ ሓቂ በይንኻ ምዃንካ፣ ነዚ ዝለኣኽካዮ ኢየሱስ ክርስቶስ ክፈልጡ ናይ ዘለኣለም ህይወት እዚኣ እያ። ቃለ ህይወት የስምዓልና። ብቐንዳ እታ ኣርእስትና እንታይ እያ ትብል ዘላ? ካብተን ንኡሳን ኣርእስታት መገዲ ናብ ኣቦ እያ ትብል። ሕራይ። ቀዳማይ ጴጥሮስ ከም ኣቦና፣ ቀዳማይ ጴጥሮስ ምዕራፍ 5፣ 8ን 9ን ይስምዑ ኣለዉ ድዮም ኣቦና ብቀሺ ወልደ ትንሳኤ? ይስምዑ ኣለዉ ኣቦና ብቀሺ ወልደ ትንሳኤ? ሕራይ። ምናልባት ትሰምዑኒ እንተሊኹም ኣቦና ብቀሺ ወልደ ትንሳኤ፣ ኢሳያስ 35፣ 8ን 9ን ሂቦምና ኣለዉ። መን ኣሎ ዘንብበለይ ዝተዳለወ? ይስማዕ ኣሎ ድዩ? ዝተዳለወ እንተልዩ ኣንብቡልና። ከንብባ ዶ ሰብ ዘይተዳልዩ? ሓራይ፣ ሓራይ፣ እሺ። ኣብኣ ዓቢ ጽርግያ ክህሉ እዩ፣ ቅዱስ ጽርግያ ተባሂሉ ኸኣ ክስመ እዩ። ርኹስ ዘበለ ብኡ ኣይክሓልፍን እዩ። ንሱ መገዲ ቅኑዓት ጥራይ እዩ። ዓሻ እኳ እንተኾነ ኣይክጋገን እዩ። ኣንበሳ ኣብኣ ክህሉን ጉርጉር ኣራዊት ኣይክድይባን ኣብኣ እውን ኣይክርከብን እዩ። ብኣ ዝሓልፉ ድሑናት ጥራይ እዮም። ስለ ቃላቱ እግዚኣብሔር ዝተመስገነ ይኹን። እታ መድሓኒ፣ ተበጃዊ፣ ከሓሲ፣ ጎይታ የሱስ ክርስቶስ መድሓኒ፣ ተበጃዊ፣ ከሓሲ እዩ። ሕራይ፣ ቁጽሪ 7፣ ንዓይ እንተ ትፈልጡንስ ነቦይ እውን ምፈለጥኩሞ ነይርኩም። ካብ ሕጂ ትፈልጥዎን ርኢኽዎም ኣለኹም በሎም። እዚ ምስጢረ ስላሴ ናይ እግዚኣብሔር ሓድነትን ሰለስትነትን፣ ናይ እግዚኣብሔር ወልድ ፍጹም ኣምላኽነትን ፍጹም ትስብእትን ዝሓዘ ዓቢ ምስጢር እዩ። ንዓይ እንተ ትፈልጡ ነይርኩም፣ ነቦ እውን ምፈለጥኩምዎ ነይርኩም። ምኽንያቱ ነቦ፣ ንእግዚኣብሔር ኣቦ ንፈልጦ ኢና ኢልና ንእግዚኣብሔር ወልድ እንድሕር ዘይፈሊጥናዮ፣ ንእግዚኣብሔር ወልድ ንፈልጦ ኢና ኢልና ንእግዚኣብሔር ኣብን ንእግዚኣብሔር መንፈስ ቅዱስን ብግቡእ ናይ እግዚኣብሔር ሓድነትን ሰለስትነትን እንተዘይፈሊጥና፣ እምነትና ከንቱ ክኸውን እዩ። ስለዚ ኸኣ እዩ ትምህርቲ ሃይማኖት፣ ትምህርተ መለኮት ኣዝዩ ኣዝዩ ኣገዳሲ ዝኸውን ማለት እዩ። ሕራይ፣ ኣብዛ ጥቕሲ 7 ኢና ዘለና። ኣብዛ ጥቕሲ፣ ሕራይ መበገሲ ወንጌል ማቴዎስ ካብቲ ብዙሕ ማለት እዩ። ወንጌል ማቴዎስ ምዕራፍ 11 ቁጽሪ 27። እስኪ እቶም ዘየተንብቡ ዘለኹም። ኣነ ከንብባ ዶ ኣቦይ መርጌታ? ሕራይ፣ ሕራይ ትርሃስ። ካብ ኣቦይ ኩሉ ተዋሂብኒ ኣሎ። ንወዲ ብጀካ ኣቦ ሓደ እኳ ዝፈልጦ የልቦን። ነቦ ኸኣ ብጀካ ወድን እቲ ወዲ ክገልጸሉን ዝፈቱን ዝፈልጦ የልቦን። ብጣዕሚ ጽቡቕ። ቃለ ህይወት የስምዓልና። ዮሃንስ ወንጌል ምዕራፍ 14 ቁጽሪ 7 ኢና ዘለና። ንዓይ እንተ ትፈልጡንስ ነቦይ እውን ምፈለጥኩሞ ነይርኩም። ካብ ሕጂ ትፈልጥዎን ርኢኹምዎን ኣለኹም በሎም። ስለዚ እታ ሓብትና ትርሓስ ዘንበበታ፣ ካብ ኣቦይ ኩሉ ተዋሂብኒ ኣሎ፣ ንወዲ በጀካ ኣቦ ሓደ እኳ ዝፈልጦ የልቦን። ብባህርየ መለኮቱ ሰብ ኮነ መላእኽቲ ተመራሚሮም ክበጽሕዎ ኣይክእሉን እዮም። እቲ ብባህርየ መለኮት ሓደ ምስኡ ዝኾነ እሱ ጥራይ እዩ ክፈልጦ ዝኽእል ማለት እዩ። ኣጸቢቕና ነስተብህለላ። ንወዲ በጀካ ኣቦ ሓደ እኳ ዝፈልጦ የለን። ኣብ ቅዳሴ ንሕናስ ክሳብቲ ንፈልጦ በጻሕና፣ ካብኡ ግን ቀጽሪ ሓዊ ይኽልክለና። ንስኻ ባዕልኻ መለኮትካ ትምርምር፣ ባዕልኻ ኸኣ ትምርመር። ዝቐርበካ የሎን ክቐርበካ ዝኽእል እውን የለን። ስለዚ ንወዲ በጀካ ኣቦ ሓደ እኳ ዝፈልጦ፣ እቲ ኩሉ ካብ ቀዳማይ ክፍለ ዘበን ጀሚሩ ዝመጸ መናፍቕነት ኣብዘን ክልተ ነገራት እየን ማለት እዩ። እቲ ቀዳማይ ኣብ ናይ እግዚኣብሔር ሓድነትን ሰለስትነትን፣ እቲ ካልኣይ ከኣ ኣብ ናይ እግዚኣብሔር ወልድ ፍጹም ኣምላኽነትን ፍጹም ትስብእትን ሰብኣውነትን እዩ። ገሊኦም ታራ ሰብ እዩ ክብሉ ከለዉ፣ ገሊኦም ከኣ ካብ ማርያም ስጋ ኣይወሰደን፣ ነፍሲ ወሰደን፣ ከምዚ ዓይነት ማለት እዩ። ስለዚ ንወዲ በጀካ ኣቦ ሓደ እኳ ዝፈልጦ የልቦን። ነቦ ኸኣ በጀካ ወድን እቲ ወዲ ክገልጸሉ ዝፈቱን ዝፈልጦ የልቦን። ስለዚ ዓንተቦይ ዕልልታ ድያ ልዒላታ ነይራ? መን ትብሉኒ ምስ በለ ጴጥሮስ፣ መን ይብልዎ ንወዲ ሰብ መን ይብልዎ ኢሉ ጎይታ ምስ ሓታቶም፣ ገሊኦም ኤርምያስ፣ ገሊኦም ኤልያስ፣ ገሊኦም ሓደ ካብ ነቢያት ገለ ይብሉኻ። እስኻትኩም ከ መን ትብሉኒ? ንስኻ ክርስቶስ ወዲ ህያው ኣምላኽ ኢኻ ምስ በሎ ጴጥሮስ እንታይ ኢልዎ? እዚ መንፈስ ኣቦይ እምበር ስጋን ደምን ኣይገለጸልካን። ስለ ቃላቱ እግዚኣብሔር ዝተመስገነ ይኹን። ኣበይ ኢና ንረኽባ እዛ ጥቕሲ? እዛ ጥቕሲ በይ ኢና ንረኽባ? ሓግዙኒ እስኪ። ድምፂ ኣቲኻ ኣለኻ ድያ? ማቴዎስ ማቴዎስ 16 ቃለ ህይወት የስምዓልና። ቁፅሪ ክንደይ? 13። ሕራይ ቀሪብካ ኣለኻ። 16፣ 17 ተኣሽሙ እየን፣ ተኸታተልቲ ቁፅርታት እየን። 16፣ 17። ስምዖን ጴጥሮስ ንስኻ ክርስቶስ ወዲ ህያው ኣምላኽ ኢኻ ኢሉ መለሰሉ። ሽዑ ጎይታ የሱስ በሎ፣ ስምዖን ወዲ ዮና፣ እዚ እቲ ኣብ ሰማያት ዘሎ ኣቦይ እምበር ስጋን ደምን ኣይገለጸልካን። እታ ጥቕስና እንታይ ኢና ዘላ? ንዓይ እንተትፈልጡንስ ነቦይ እውን ምፈለጥኩሞ ነይርኩም። ንዓይ ስለ ዘይፈለጥኩምኒ ነቦ ከይፈለጥኩሞ ትነብሩ ኣለኹም። ነቦ ስለ ዘይፈለጥኩሞ ከዓ ንዓይ ታራ ሰብ እዩ ትብሉኒ ኣለኹም። ካብቲ ኣገደሲ ዝኾነ ጥቕስታት እዩ፣ ኣዚና ክነስተውዕለሉ። ሕራይ ቁፅሪ 8፣ ፊልጶስ ከዓ ጎይታይ ነቦ ኣርእየና እሞ ይኣኽለና እዩ በሎ። 3 ዓመትን 3 ወርሕን እዮም ተማሂሮም ማለት እዩ። ነቦ ኣርእየና እሞ ይኣኽለና እዩ። ስለዚ እዚ ሕቶ እዚ ፊልጶስ እንተዘይሓቶ፣ ጎይታ እንተዘይምልሰሉ፣ ክሳብ ሕጂ ብዙሕ ምተጸገምና ነርና። ኣምላኽ ግን ብችነ ጥበቡ እቲ ንዓለም ንዘመናት ኩሉ ሕቶ ክኸውን ዝኽእል ኣብ ሃዋርያት እናሓደረ ይሓቶ፣ ባዕሉ ከዓ ይምልሶ ነይሩ ማለት እዩ። ነቦ ኣርእየና እሞ ይኣኽለና እዩ። ናብ ቁፅሪ 9 ከይሰገርና ከለና እስኪ ብዛ ሕቶ እዚኣ ጎይታ ነቦ ኣርእየና እሞ ይኣኽለና እዩ። ፊልጶስ እንታይ እዩ ዝጽበ ነይሩ? እንታይ እዩ ዝደሊ ዘሎ? እንታይ ኣበይ መምህር? ሕራይ ይስማዕ ኣሎ ድዩ? ነቦ ኣርእየና እሞ ይኣኽለና። ኣቦታት እንታይ ኢሎም ከም ዝተርጎምዎ ኣብ ዝሓለፈ ግዜና ተዘኪርናዮ፣ ኣንቢብናዮ ነርና። ሕራይ ኣብኣ ዝኾነ እንድሕር ዘይብልና ኮይኑ ናብ 9 ክንሓልፍ ኢና። ኢየሱስ በሎ፣ ፊልጶስ፣ እዚ ክንድዚ ዝኣክል ዘመን ምሳኻትኩም ክነብር ከለኹስ ኣይትፈልጠንን ዲኻ? እቲ ንዓይ ዝረኣየ ነቦ ረኣየ፣ ከመይ ኢልካ ኸ ነቦ ርእየና ትብል ኣለኻ? እቲ ንዓይ ዝረኣየ ነቦ ረኣየ። ኣብ ምዕራፍ 1 ወንጌል ዮሃንስ ማለት እዩ። ምዕራፍ 1 ቁፅሪ 18 መን የንብብ? ምዕራፍ 1 ቁፅሪ 18 ወንጌል ዮሃንስ። እስኪ እዞም ዘይጀመርኩም ዘለኹም፣ ኣፍኩም ዘይከፈትክን ዘይከፈትኩም። ወንጌል ዮሃንስ ምዕራፍ 1 ቁፅሪ 18። ኣለና ዶ? ክፍት እንዳቦኒ። ሕራይ፣ ሕራይ ሃረገወይን። እሺ። ብዙሕ ኣይክእልን እየ፣ ከምቲ ዝፈልጥዎ ግን ደሓን ንምልማድ። ሓደ እኳ ንኣምላኽ ዝረኣዮ የልቦን፣ እቲ ኣብ ሕቑፊ ኣቦኡ ዘሎ ሓደ ወዲ ንሱ ኣግሃዶ። ብጣዕሚ ጽቡቕ፣ ብጣዕሚ ጽቡቕ። ቃል እግዚኣብሔር፣ ቃለ ህይወት የስምዓልና። ኣሜን። ሓደ እኳ ንኣምላኽ ዝረኣዮ የልቦን፣ ክርእዮ ዝኽእል እውን የለን ኢሉ። እንታይ ደኣ፣ እቲ ኣብ ሕቑፊ ኣቦኡ ዘሎ ሓደ ወዱ ንሱ ኣግሃዶ። ምክንያቱ እቲ ኣስተርእዮ፣ ግልጸት፣ ኤጲፋንያ ዝበሃል ብጎይታ ኢየሱስ ክርስቶስ ገይሩ ብዝተገልጸ ምስጢረ ስላሴ እዩ። ስለዚ እንታይ ኢሉ እዩ እቲ መልሲ መሊስሉ? ንዓይ ዝረኣየ ነቦ ረኣየ። ምክንያቱ ኣነን ኣቦን እንታይ ኢና? ሓደ ኢና እዩ። ቁጽሪ 10፣ ኣነ ኣብ ኣቦ ከም ዘለኹ፣ ይቕሬታ፣ እንታይ ክንገብር እዩ እቲ? ምክንያቱ መጽሓፍ ቅዱስ ከመይ ገርና ከም ነንብቦ፣ ከመይ ገርና ከም ነጽንዖ፣ ምስጢሩ ከመይ ገርና ከም ነተሓሕዞ፣ ኣብ ሓዲስ ኪዳን ከነንብብ ከለና፣ ኣብ ብሉይ ኪዳን ብኸመይ እቲ ትንቢት ተዋሂቡ ነይሩ? ኣብ ብሉይ ኪዳን ከነንብብ ከለና ኸኣ ኣብ ሓዲስ ኪዳን ብኸመይ ተፈጺሙ? ዘይሰማማዕ ጥቕስታት ክንረክብ ከለና፣ ዝመስለና ክንረክብ ከለና ብኸመይ ነሰማምዖ? ነዚ እቲ ቀንዲ ዕላማ፣ ምክንያቱ እቲ ርእስትና መጽናዕቲ መጽሓፍ ቅዱስ እዩ ዝብል ማለት እዩ። ስለዚ ኣብ ጥቕሲ 10፣ ኣነ ኣብ ኣቦ ከም ዘለኹ፣ ኣቦ እውን ኣባይ ከም ዘሎ ዶ ኣይትኣምንን ኢኻ? ስለዚ ኣቦን ኣባይ ከም ዘሎ ዶ ኣይትኣምንን ኢኻ? እቲ ኣባይ ዘሎ ኣቦ ባዕሉ እዩ ግብርታቱ ዝገብር ዘሎ እምበር፣ እዚ ንስኻ ንዓኻትኩም ዝነግረኩም ዘለኹ ዘረባስ ካብ ርእሰይ ኣይኮንኩን ዝዛረቦ ዘለኹ። ጎይታ የሱስ ክርስቶስ ፍጹም ኣምላኽ እዩ፣ ፍጹም ሰብ እዩ ኸዓ። ስለዚ እቲ ናይ ኣምላኻዊ ዘረባ ክዛረቦ እንከሎ በቲ ተዋሂድዎ ዘሎ መለኮታዊ ሓይሊ፣ መለኮታዊ ፍልጠት እምበር በቲ ስጋዊ ነገር ኣይኮነን። ስለዚ ኣነ ኣብ ኣቦ ከም ዘለኹ፣ ኣቦይ እውን ኣባይ ከም ዘሎ ዶ ኣይትኣምንን ኢኻ? እቲ ኣባይ ዘሎ ኣቦ ባዕሉ እዩ ግብርታቱ ዝገብር ዘሎ እምበር፣ እዚ ንዓኻትኩም ዝነግረኩም ዘለኹ ዘረባስ ካብ ርእሰይ ኣይኮንኩን ዝዛረቦ ዘለኹ። ምኽንያቱ ንዓይ እንተ ዘይኣመንኩም፣ ንዓይ ታራ ሰብ እዩ፣ ንዓይ ወዲ ዮሴፍ እዩ እንተ ደኣ ኢልኩምኒ፣ ንዓይ እንተ ዘይኣመንኩም ነቲ ግብረይ እመኑ። ግብሪ ኣቦ እንተ ዘይገበርኩም ኣይትእመኑኒ። ግብሪ ኣቦይ እንተ ገበርኩ ግና ንዓይ እኳ እንተ ዘይኣመንኩምኒ ንግብረይ እመንዎ ኢሉ መረጋገጺ እቲ ኣብ መንጎ ኣብን መንጎ ወድን ዘሎ ናይ መለኮትነት ውህደት ይገልጸሎም ነይሩ እዩ። ሕራይ ኣብ ቁጽሪ 10 ጥቕሲ፣ ኣነ ኣብ ኣቦ ከም ዘለኹ፣ ኣቦ እውን ኣባይ ከም ዘሎ ዶ ኣይትኣምንን ኢኻ? እቲ ኣባይ ዘሎ ኣቦ ባዕሉ እዩ ግብርታቱ ዝገብር ዘሎ እምበር፣ እዚ ንዓኻትኩም ዝነግረኩም ዘለኹ ዘረባስ ካብ ርእሰይ ኣይኮንኩን ዝዛረቦ ዘለኹ። ወንጌል ዮሃንስ ምዕራፍ 5። ማቴዎስ 5። ፍቕዲ 36፣ 37። ሕራይ 36፣ 37 ከነዕርያ ኢና፣ ከም ዘላታ ጽሒፈያ ኣለኹ። ሕራይ መን የንብበልና? እስኪ ዘየንበብና ዘለና እስኪ ንቃንፍና ከኣ እቲ ምንባብ ከኣ ክፍት ክፍት ከነብሎ። ማቴዎስ ዲኺ ኢልኪ ዕልልታ፣ ዮሃንስ? ዮሃንስ። ኧረ፣ የቐንየለይ። ኣቦና እዮም ኣሪሞምና፣ ኣነ ዮሃንስ ኢለ እየ ጽሒፈ። የቐንየልና ኣቦና፣ ቀሺ ወልደ ትንሳኤ። ሕራይ፣ መጻሕፍትና ንገጽ ኣሎ፣ ሞባይልና ኣብ ኢድና ኣሎ፣ ክፍት ኣቢልና ምንባብ ከኣ ንሳተፍ ኣብኡ ከለና። መምህር ሙሉጌታ፣ ቃለ ህይወት የስምዓና። እንታይ ነይራ? ክንደያ? ዮሃንስ 5:36፣ 37። ኦኬ፣ ኣነ ከንብብ እየ። ሕራይ። ኦኬ፣ 36፣ ዮሃንስ 5። እወ። ኣነ ግን ከዮሃንስ፣ እዋይ፣ ኣምሓርኛ ድዩ? ኣጆ፣ ኣጆ። ከዮሃንስ ምስክር ተጋግየ ትግርኛ ኣምሓርኛ ከዮሃንስ ምስክር ኣምሓርኛ ኣውፅኤያ በኣጋጣሚ ኣብ ደገ ስለ ዘለና። ኦኬ። ጸገም የለን፣ ጸገም የለን። ኦኬ፣ ኣንብቢ። ኣውፅኤያ እንዴ። እኔ ግን ከዮሐንስ ምስክር የምበልጥ ምስክር አለኝ። አብ ልፈጽመው የሰጠኝ ስራ ይህ የሚደረግ ስራ አብ እንደላከኝ ስለ እኔ ይመሰክርልኛል። 37 የላከኝ አብም እርሱ ስለ እኔ መስክሯል። ድምፁን ከቶ አልሰማችሁም፣ መልኩንም አላያችሁም። እግዚኣብሔር ሌላ፣ ሶሪ፣ ይቅርታ፣ ኣብ ኣምሓርኛ በጋጣሚ ስለ ዘውፃእኽዋ እየ። እግዚኣብሔር ባርኽክን ሓልኽን። ትግርኛ ከም ትኽእሊ፣ ኣምሓርኛ ከም ትኽእሊ ዝያዳ እምበር ኣኹሪዕኽና፣ ዝያዳ ሓጒስክና እምበር ጸገም የብሉን። እዋ፣ ንዓይ ከዓ ክትምህረኒ ተስፋ ይገብር። ኣሜን፣ ኣሜን። እግዚኣብሔር ይመስገን። ግናኸ እቲ ኣባይ ክፍጽሞ ኢሉ ዝሃበኒ ግብሪ፣ ግናኸ እቲ ኣቦይ ክፍጽሞ ኢሉ ዝሃበኒ ግብሪ፣ እዚ ኣነ ዝነግሮ ዘለኹ ግብሪ፣ ንሱ ኣቦይ ከም ዝለኣኸኒ ብዛዕባይ ምስክር እዩ እሞ፣ ኣነ ካብ ምስክር ዮሃንስ ዝዓቢ ምስክር ኣሎኒ። እቲ ዝለኣኸኒ ኣቦይ ከዓ ንሱ ባዕሉ ብዛዕባይ መስከረ። ድምፁ ከቶ ኣይሰማዕኹምን፣ ምስሉ እውን ኣይረኣኹምን። ንሱ ባዕሉ ብዛዕባይ መስከረ። ስለዚ ጎይታ ኢየሱስ ክርስቶስ እግዚኣብሔር ኣቦ ኣብ ክልተ ቦታ መስኪሩ ኣሎ። እዚ እቲ ፍትዊ ወደይ እዩ፣ ንዕኡ ስምዕዎ ኢሉ ዝመስከረሉ፣ ሓደ ኣብ ባሕሪ ዮርዳኖስ፣ ሓደ ኸዓ ኣብ እምባ ደብረ ታቦር ማለት እዩ። ስለዚ ኣብ ማቴዎስ 3፣ ኣብ ማቴዎስ ሱቕ ኢሉ ኣለኹም ዶ? ኣይስማዕን ዘሎ። ኣይስማዕን ዘሎ። ሶሪ። ኣቦይ መሪጌታ ኣይስማዕን እዩ ዘሎ። ሕራይ፣ ሕራይ፣ ሕጂ ኣውፂኣኒ ፀኒሓ። ሕጂ ይስማዕ ዶ ኣሎ? እወ። ሕራይ። ይቕሬታ፣ ኣብ መንጎ ኣውፂኣኒ ፀኒሓ። ሕራይ፣ 10 ኣለና ማለት እዩ። ኣቦይ እውን ኣባይ ከም ዘሎ ዶ ኣይትኣምንን ኢኻ? እቲ ኣባይ ዘሎ፣ ሕራይ፣ ኣቦ ባዕሉ እዩ እቲ ኣባይ ዘሎ። ኣቦ ኣብ ወልዲ ህልው ምዃኑ፣ ወልዲ ኣብ ኣብ ህልው ምዃኑ። እቲ ኣባይ ዘሎ ኣቦ፣ እቶም ኣቦታት ቤተ ክርስቲያን ነተን ቃላት ኣብታ ወንጌል ዘለዋ እናወሃሃዱ እዮም ነቲ ትምህርቲ ሃይማኖት ኣቑሞሞ ማለት እዩ። ስለዚ ካብ ዮሃንስ ዝዓቢ ምስክርነት ኣሎኒ። እዚ ምስክርነት እዚ ኸዓ ኣቦ እዩ። እዚ ኸዓ ኣብ ቅድሜኹም ኣብ ባሕሪ ዮርዳኖስ ኣብ እምባ ደብረ ታቦር ተዛሪብዎ እዩ። ንስኻትኩም ቃሉ ኣይሰማዕኹምን፣ ድምፁ ኣይሰማዕኹምን ዝብሎ ዘሎ ክርድእዎ ኣይከኣሉን። ምኽንያቱ ሰሚዖም ነቲ ምስጢር ከተግብርዎ ወይ ክቕበልዎ ኣይከኣሉን። ስለዚ እቲ ዋላ ክሳብ ግዜ ስቕለቱ እቲ መስሓቲ ክብሉ፣ ንሞት ስዒሩ ምስ ተንስአ እውን ተንሲኡ እንተ ኢሉ ንሕና ክንሰዓር ስለ ዝኾንና ደቀ መዛሙርቲ እዮም ሰሪቖሞ ኢሎም ንኽምስክሩሎም ብዙሕ ገንዘብ ኣጥፊኦም እዮም ካብኡ ክሰውረና። ቁፅሪ 11፣ ኣነ ኣብ ኣቦ ምህላወይ ኣቦይ እውን ኣባይ ምህላው እመኑኒ፣ እንተዘይኮነስ ስለ እቲ ግብርታት እኳ እመኑኒ። ስለ እቲ ግብርታት እኳ እመኑኒ። ምኽንያቱ እቲ ናይ ኣምላኻዊ ስራሕ ክስራሕ ከሎ፣ ምዉታን ከተንስእ ከሎ፣ ለምጻማት ከንጽሕ ከሎ፣ ዕውራት ከንቅሕ ከሎ፣ እቶም ጸሓፍትን ፈሪሳውያንን ኣይተገብረን እንተ ደኣ ኢሎም፣ እቲ ህዝቢ እውን ክቕበሎም ስለ ዘይክእል፣ እንታይ ኢሎም የጸልሙ ነይሮም? ብብኤልዜቡል፣ ብሓለቓ ኣጋንንቲ እዩ ዝገብሮ ዘሎ እምበር፣ ኣምላኽ ምስኡ ስለ ዘሎን ኣምላኽነት ስለ ዘለዎን ኣይኮነን ዝገብሮ ዘሎ። ነዚ ዝገብሮ ዘሎ ብሓለቓ ኣጋንንቲ ብብኤልዜቡል እዩ ዝገብሮ ዘሎ ኢሎም ንባዕሎም ጠፊኦም ነቲ ህዝቢ ንኸይኣምን የጥፍእዎ ስለ ዝነበሩ፣ ኣነ ኣብ ኣቦ ምህላወይ፣ ኣቦ እውን ኣባይ ምህላው። ምኽንያቱ እታ ጥቕሲ ናይ መጀመርያ እንተ ደኣ ሒዝናያ፣ ኣይትፍርሑን ኣይትሸበሩን ምስ በለ እንታይ ኢሉ ዘሎ? ብኣይ እመኑ፣ በቦ እመኑ፣ ብኣይ እውን እመኑ። ስለዚ እሳ እያ እታ ምስጢር ትመጽእ ዘላ ማለት እዩ። ኣነ ኣብ ኣቦ ምህላወይ፣ ኣቦ እውን ኣባይ ምህላው እመኑኒ። ምስታ ናይ መጀመርያ ጥቕስና እንተተሓሒዝናያ ማለት እዩ። ብኣምላኽ እመኑ፣ ብኣይ እውን እመኑ። እቶም ጸሓፍትን ፈሪሳውያንን እንተ ብቓሎም፣ እንተ ብኣፎም፣ እንተ ብልቦም ንኣምላኽ ይኣምን ኢና እዮም ዝብሉ ዘለዉ። ሕጂ እንታይ ገሊጽላ? ብኣምላኽ እመኑ፣ ጽቡቕ ተኣሚንኩሞ ዘለኹም። ብኣምላኽ እመኑ፣ ብኣይ እውን እመኑ። ወዲ ኣምላኽ ምዃነይ፣ ኣካል ቅድስት ስላሴ ምዃነይ፣ መድሓኒት ዓለም ምዃነይ ብኣይ ከኣ እመኑ። ስለዚ ልብኹም ኣይሸበር ክብሎ እንከሎ፣ እቲ ዝብለካ ዘሎ፣ ኣጆኻ ዝብለካ ዘሎ ሰብ ዓቕሙ፣ ፍታዉ፣ ቀጻልነቱ ምስ ፈለጥካ ኢኻ ክሕግዘኒ ክረድኣኒ ኢልካ ትቕበሎ ማለት። ሕራይ፣ ኣነ ኣብ ኣቦ ምህላወይ፣ ኣቦ እውን ኣባይ ምህላው እመኑኒ እንተዘይኮነስ፣ ስለ እቲ ግብርታት እኳ እመኑኒ። ቁጽሪ 11፣ ኣብ 11 ኢና ዘለና። ኣብዚ ኣላትና። ዮሃንስ። ሕራይ፣ ሕራይ፣ ዕልልታ። ትርሓስ የቦይ መርጌታ። ሕራይ፣ ትርሓስ፣ ሕራይ። ወንጌል ዮሃንስ ቁጽሪ 10 ካብ 37። ዮሃንስ ምዕራፍ ክንደይ? ቁጽሪ 10። ኣብዚ ዘለናዮ ምዕራፍ ማለት እዩ? ኣብ ምዕራፍ 10፣ ይቕረታ። ኦኬ፣ ጽቡቕ። ምዕራፍ 10። ምዕራፍ 10። 37፣ 38 ቁጽሪ። 37፣ 38። ሕራይ፣ መን የንብበልናስ? ኩላህና ክንሳተፍ ምእንቲ ትርሓስ ቀሂባሃና ኣላ። መን የንብበልና? ሕራይ፣ ሕራይ ሳሙኤል። ከንብባ ምሽ? እንተገበርኩ ግና ኣቦ ኣባይ ምህላዉ፣ ኣነ እውን ኣብ ኣቦ ምህላወይ ምእንቲ ክትፈልጡን ከተስተብህሉንሲ፣ ንኣይ እኳ እንተዘይኣመንኩምኒ ነቲ ግብረይ እመንዎ። ብጣዕሚ ጽቡቕ። ግብሪ ኣቦይ እንተዘይገበርኩ ኣይትእመኑኒ። ግብሪ ኣቦይ እንተዘይገበርኩ፣ እንተገበርኩ ግና ኣቦ ኣባይ ምህላዉ፣ ኣነ እውን ኣብ ኣቦ ምህላወይ ምእንቲ ክትፈልጡን ከተስተብህሉንሲ፣ ንዓይ እኳ እንተዘይኣመንኩምኒ ነቲ ግብረይ እመንዎ። ስለ ቃላቱ እግዚኣብሔር ዝተመስገነ ይኹን። በዚ ንኣምኖ፣ ብፍሬና ኸዓ እሙናት ንኸውን፣ ብፍሬና ኸዓ ንልለ። ምክንያቱ ጽቡቕ ፍረ እንተፈረኹም፣ ደቀ መዛሙርተይ ክትኮኑ ኢኹም። ኣብ ነንሕድሕድኩም ፍቕሪ እንተላትኩም ደቀ መዛሙርተይ ምዃንኩም ኩሉ ሰብ ክፈልጠኩም እዩ ኢሉ፣ ከምቲ ንሱ ብስራሕ ኣቦኡ ከነለልዮ ንዕኡ ምልክት ዝሃበና፣ ንሕና እውን እቲ ፍረ መንፈስ ቅዱስ ምስ እንገብር እዩ ብኸምኡ ኢና እንልለ ማለት እዩ። ስለዚ ግብሪ ኣቦይ እንተዘይገበርኩ ኣይትእመኑኒ። መዓልቲ መዓልቲ ቅድሚኦም ይገብር ነይሩ። መዓልቲ መዓልቲ ቅድሚኦም ይገብር ነይሩ። ነቲ 40 ዓመት ዓይነ ስውር ኮይኑ ዝነበረ እንተፈተዉ ምጽዋት ይህብዎ፣ እንተዘይፈተዉ ከዓ ረጊጾም ይኸዱ እምበር፣ ሓደ መዓልቲ እኳ ዓይኑ ይኽፈት እዩ ኢሉ ዝሓሰቦ፣ ዋላ ብደረጃ እቶም መራሕቲ እውን። ምክንያቱ እዚ ካብ ሓጢኣተኛታት ዝወለደ ሓጢኣተኛ ወዲ ሓጢኣተኛ ኢሎም ዝሓልፍዎ ነይሮም ማለት እዩ። ምናልባት እታ 38 ዓመት ደም ዝውሕዛ ዝነበረ ብስክፍታ ዘይገለጸቶ ክትከውን ትኽእል እያ። ብዙሕ ሰብ ዘይክፈልጦ ጸገማ ብዙሕ ሰብ ዘይክፈልጦ ይኽእል እዩ። እዚ ዓይነ ስውር ግን ኣብቲ ቤት ኣፍ ጸሎት ኩሉ ግዜ ኣብኡ ኮይኑ መዓልትን ለይትን ይልምን ስለ ዝነበረ ኩሉ ሰብ ይፈልጦ እዩ። ስለዚ ጎይታ የሱስ ክርስቶስ ግን ኣብ መሬት ጥፍጣፍ ጡፍ ኢሉ ጸብሪ ለኽዩ እዩ ነቲ ዓይኒ ዘይነበሮ ብርሃን ዓይኒ ሂብዎ። ስለዚ ነዚ እንዳረኣኻ ምእማን ክትኣቢ ብጣዕሚ ከቢድ እዩ። ግብሪ ኣቦይ እንተዘይገበርኩ ኣይትእመኑኒ፣ እንተገበርኩ ግና ኣቦ ኣባይ ምህላው ኣነ እውን ኣብ ኣቦ ምህላወይ ምእንቲ ክትፈልጡን ከተስተብህሉንሲ ንዓይ እኳ እንተዘይኣመንኩምኒ ነቲ ግብረይ እመንዎ። ናይ ቃለ ህይወት የስምዓልና። ቁጽሪ 12፣ ኣነ ናብ ኣቦይ ይኸይድ ኣለኹ እሞ እቲ ብኣይ ዝኣምን ነዚ ኣነ ዝገብሮ ዘለኹ ግብርታት ከም ዝገብር ካብኡ ዝዓቢ እውን ከም ዝገብር ብሓቂ ብሓቂ ይብለኩም ኣለኹ። እግዚኣብሔር ንክንድዚ ዝኣክል ጸጋ፣ ክንድዚ ዝኣክል ሞገስ ንፍጡራቱ እሞ ንዓና ንድኹማት፣ ንዓና ንሓጥኣን ብምሃቡ ናይ ባህሪ ምስጋና ብጽሓዮ። እቲ ብኣይ ዝኣምን ነዚ ኣነ ዝገብሮ ዘለኹ ግብርታት ከም ዝገብር ብእምነት ምስኡ ምስ ሓበርና መንፈስ ቅዱስ እዩ ኣብ ውሽጥና፣ መንፈስ ቅዱስ እዩ ኣብቲ ውሽጢ እቶም ኣገልገልቲ ሓዲሩ ዝዓይ ሰብ ኣይኮነን፣ መንፈስ ሰብ ኣይኮነን እዩ። ስለዚ ኸዓ እዩ ኣብ መጋባእያታት ክትከዱ ከለኹም እንታይ ከም ትዛረቡ ኣቐዲምኩም ኣይትሕሰቡ። ምኽንያቱ ንስኻትኩም ዘይኮንኩም ትዛረቡስ እቲ ሓዲሩኩም ዘሎ መንፈስ ቅዱስ። ረኣዩ ክሳብ ክንደይ ኢና እቲ ዝተገብረልና ጸጋ። ምኽንያቱ ንስኻትኩም ቤት መቕደስ መንፈስ ቅዱስ ኢኹም እዩ። ኣነ ናብ ኣቦ ኸይድ ኣለኹ እሞ፣ ስለዚ ብጣዕሚ በቲ ግዜ እቲ ኢና ንሪኦ። ናይ እስራኤል ንጉስ ኮይኑ ካብ ሮማውያን ሓራ እንዳተጸበይዎ ከለዉ ኣነ ኸይድ እየ ክብሎም ከሎ ንዓቶም ዓብዪ መርድእ እዩ ማለት እዩ። ዓብዪ መርድእ፣ ዓብዪ መርድእ። ምኽንያቱ ድሕሪ ትንሳኤ ድሩዕ ዕርገቱ እውን ከይተረፈ ግብረ ሃዋርያት ምዕራፍ 1 መኣስ ደኣልካ ንእስራኤል መንግስቲ ትመልሰላ ኢሎም ዝሓተትዎ ሕቶ ኣሎ። ሰብ መብዛሕትኡ ግዜ ሰማያዊ ተስፋና ናብ ምድሪ ክልወጥ ከሎ እዩ ኣዝዩ ሓደገኛ ዝኸውን። ስለዚ ሃዋርያ ጳውሎስ ተስፋና ኣብዚ ምድሪ እዚ ጥራይ እንተዝኸውንሲ ካብ ኩሉ ሰብ ነደንግጽ ምኾንና ነርና። ኣነ ናብ ኣቦ ኸይድ ኣለኹ እሞ እቲ ብኣይ ዝኣምን ነቲ ኣነ ዝገብሮ ዘለኹ ግብርታት ከም ዝገብር ካብኡ ከም ዝዓቢ እውን ከም ዝገብር ብሓቂ ብሓቂ ይብለኩም። መረዳእታ ዘድልዮ ቃል እዩ ማለት እዩ። እቲ ኣምላኽ ዝገበሮ ዘበለ ሰብ ኩሉ ከመይ ገይሩ እዩ ከምኡ ክገብሩ ዝኽእል? ሰብ ከ ካብ ናይ ኣምላኽ ዝዓቢ ግብሪ ክገብር ይኽእል ድዩ? እንታይ ማለት እዩ እቲ ጥቕሲ? ቃል ብቓሉ እንተ ደኣ ወሲድካዮ ብዙሕ ግዜ ብፍላይ ናይ ሬማ ሰዓብቲ ኢና ዝብሉ ካብዚ ጥቕሲ እዚ ወሲዶም እዮም ንሕና ኣማልኽቲ ክንከውን ኢና ኣብ ዝኽእል ዝብል ደረጃ በጺሖም ዘለዉ ማለት እዩ። ስለዚ እቲ መጽናዕቲ መጽሓፍ ቅዱስና ንሓልፎ ስለ ዘለና እንታይ ማለት እዩ? ንዝኾነ ዝሓተና ሰብ መጀመርያ ንዓና ንደቅና እውን እቲ ብኣይ ዝኣምን ከምቲ ኣነ ዝገብሮ ግብርታት ክገብር ይኽእል እዩ። እንታይ ማለት እዩ? ቃል ብቓሉ ተወሲድካዮ ሲ እንታይ ማለት እዩ? ካብኡ ዝዓቢ ከም ዝገብር ብሓቂ ብሓቂ እብለኩም ኣለኹ። ኣብ ዝሓለፈ ግዜና ናይ ሎሚ ቅድሚ ሰለስተ ሰሙን ዝነበረ ርእስትና እቲ በቦና መጋቤ ምስጢር ዝተጻሕፈ ግእዝ ትግርኛ ትርጓሜ መጽሓፍ ቅዱስና ከነንብቦ ከለና ኣርባዕተ ሓሙሽተ ጥቕሲ ኣቐሚጥልና ነይሩ ኣብዚ ማለት እዩ። ሕራይ እቲ ሓሳባት እንታይ ማለት እዩ? ቅድሚ ጥቕስታት ምቕባርና ማዕለ ማዕሊኡ ኸዓ ምስኡ ዝኸደልና ጥቕሲ ከነቐምጥ ኢና ማለት እዩ። እቲ ብኣይ ዝኣምን ነዚ ኣነ ዝገብሮ ዘለኹ ግብርታት ከም ዝገብር ሓደ፣ ኣነ ናብ ኣቦ ኸይድ ኣለኹ እዩ ዝብሎም ዘሎ። ኣነ ናብ ኣቦ ይኸይድ ኣለኹ። ከምቲ ንስኻትኩም ትሓስብዎ ምድራዊ በረኸት፣ ምድራዊ መንግስቲ ከሳሲ ኮንኩን መጽየ፣ ሰማያዊ መንግስቲ ክዕድል እየ መጽየ። ስለዚ ናብ ኣቦ ኸይደ፣ ካብቲ ዘሰንብዶም ዝነበረ ኩሉ ግዜ እዩ ማለት እዩ። ኣነ ናብ ኣቦ ኸይድ እየ፣ ጓሳ ክቕተል እዩ፣ ባግዕ ፋሕ ክብላ እየን ክብሎ ከሎ ካብቲ ዘደንግጾም ዝነበረ ጴጥሮስ ሓደ ሓሳብ ዘምጻሉ ካብዚ ዝብገስ ማለት እዩ። ኣነ ናብ ኣቦ ኸይድ እየ። መጀመርያ ኣብ ቁፅሪ 2 እንታይ ኢልና ዘሎ? ከይደ ስፍራ ከዳልወልኩም እየ። ኣብታ ምዕራፍ ጥራይ እቲ ኣነ ነሕድሕደን እናነፃፀርና ኩለንተን መልሲ ኣብታ ምዕራፍ ተዋሂበን ኣለዋ። ኣነ ናብ ኣቦ ኸይድ ኣለኹ እሞ እቲ ብኣይ ዝኣምን ነዚ ኣነ ዝገብሮ ዘለኹ ግብርታት ከም ዝገብር ካብኡ ዝዓቢ እውን ከም ዝገብር ብሓቂ ብሓቂ ብለኩም ኣለኹ። ሕራይ እስኪ እንታይ እዩ ዘለና ኣብዛ ርድኢት እዛ ጥቕሲ? ሕራይ እተው ኣቲኹም። ሰንት ኣጎስቲን እንታይ ይብል ኣሎ? እቲ ክትገብሩ ኢኹም ካብዚ ናተይ ንላዕሊ ክትገብሩ ኢኹም ክብል ከሎ ሲ ካብኡ ንላዕሊ ክኾኑ እዮም ማለት ኣይኮነን። ነቶም ሃዋርያት ሲ ክሳዕ ክንዳይ ስልጣን ከም ዝሃቦም ድሕሪ በዓል 50 ከዓ እንታይ ነገራት ክገብሩ ከም ዝኽእሉ ሰንት ኣጎስቲን ይብል። ብፅላሎት ናታቶም ክሕውዩ ከም ዝኽእሉ፣ በቲ ክዳውንቶም ክሕውዩ ከም ዝኽእሉ፣ ልክዕ እዚ ከዓ ብሓይሊ ክርስቶስ ደኣ እምበር ብሓይሎም ከም ዘይኮነ። ሕጂ ነዚ መታን ከፍልጦም ኢሉ ኢኹም ዝብል ኣሎ። ካብቲ ናተይ ንላዕሊ ክትገብሩ ኢኹም ማለት ሲ ኣነ እንተ ደኣ ምሳኹም ኣለኹ፣ ንስኻትኩም ንዓይ እንተ ደኣ ኣሚንኩም ጌርኩም። ስለዚ እያ ከዓ ትብለና ኩላትና ንሕና እውን ተስፋ ኣለና ከምኣቶም ክንገብር እንተ ደኣ ንዑ ኣሚንና እቲ ንሳቶም ዝገበርዎ እንተ ደኣ ጌርና ከምኦም ክንከውን ንኽእል ኢና። ከምቲ ሃዋርያ ጳውሎስ ዝበሎ ኣነ ንክርስቶስ እመስል እየ እሞ ንስኻትኩም ከዓ ንዓይ ምሰሉ። ብጣዕሚ ፅቡቅ፣ ብጣዕሚ ፅቡቅ። መምህር ተኽሉ ካብቲ ኣቦታት ቤተክርስትያን ካብ ዝበልዎ ንኣብነት ቅዱስ ኣጎስጢኖስ ካብ ዝገለጾ እዮም ክገልጹልና ጸኒሖም። ብግቡእ ስማዕ ጸኒሑ ይኸውን ተስፋ ገብር። ስለዚ ኣቦታትና ሃዋርያት ብጽላለቶም ሕሙማት ክሕውዩ ከለዉ ብዘፈር ክዳኖም ከይተረፈ ጳውሎስ ጉባኤ ከይቋረጽ ምእንቲ ኣብቲ ጽዑቕ ዕዮ ዝነበረሉ፣ መወንዘፊኡ ወይ ነጸልኡ ወይ ጋቢኡ ኣልዒሎም ንበሎ በቲ ዝርዳእና ኣልዒሎም ናብቶም ሕሙማት ተቐመጥዎስ እቶም ሕሙማት ይሓውዩ ነይሮም። ዕራርቦ ወይ ንግሆ በቲ ጴጥሮስ ዝሓልፈሉ ናይ ምሸት ናይ ንግሆ ጸላሎት ነዊሕ ስለ ዝኸይድ እቶም ሕሙማት ብምብዝሖም ቦታ እንተሰኣኑ ጸላሎቱ ብዝኽበጽሕ ዝኽእል እዩ ኢሎም ምስ ኣቐመጥዎም ጸላሎት ጴጥሮስ ጥራይ ዝበጽሖም ኩሎም ይሓውዩ ነይሮም። ስለዚ እግዚኣብሔር ንኣገልገልቱ ንኣመንቱ ዝሃቦ ጸጋ ዝሃቦ ሓይሊ ኢሎም ኣቦታትና ልዕሊ ኣምላኽ ንኸውን ዘይኮነስ ኣብ መንፈስ ኣምላኽ እንተሓቢርና መማሕደር መንፈስ ቅዱስ እንተ ደኣ ኮይንና ዝሰኣነና ነገር ከም ዘየለ። ነታ ፍረ ኣይረኸብ ክነሓዋሩ ምስ በላ ምሸት ክምለሱ ከለዉ ነቒጻ ምስ ጸንሓቶ ጴጥሮስ እንታይ ኢልዎ? እዛ ገረብስ በቃ በቲ ቃልካስ ነቒጻ ከመይ ኢላ ክትነቅጽ ኢሉ። ስለዚ እዚ ጥራይ ዘይኮነስ እምነት እንተ ደኣ ኣልያትኩም ክንዲ ፍረ ኣድሪ ትኸውን ነዚ እምባ እዚ ገዓዝ ትብልዎ እሞ ይግዕዝ ዝኾነልኩም ከዓ ዝሰኣነኩም ነገር የለን። ስለዚ ጥቕሲ ኣየቐመጥናላን ኣለና። ተስፋ ገብር፣ ተዳሊኹም ክትህልዉ። 12 ቁፅሪ 12። ኣነ ክብል? ሕራይ ኤልሳቤጥ። ማቴዎስ 21፣ 21። ማቴዎስ 21። 21። 21፣ 21። ሕራይ ኣንብብያ እስኪ ብኡ ከለኺ። ብእንግሊዝኛ ኣውፅእያ ዘለኩ ግን። ጸገም የለን። Okay. Jesus answered them, "Most certainly, I tell you, if you have faith and do not doubt, you will not only do what was done to the fig tree, but even if you told this mountain, 'Be taken up and cast into the sea,' it would be done." ብጣዕሚ ጽቡቕ። ኣብዚ ናይ ትግርኛ 21 22 ብሓንሳብ ገይርወን ኣሎ። ብጣዕሚ ጽቡቕ ኤልሳቤጥ። ኢየሱስ መሊሱ በሎም፣ እምነት እንተልያትኩም እሞ እንተዘይተዋላወልኩም፣ እዛ ኦም በለስ ከም ዝኾነቶ ጥራይ ኣይትገብሩን፣ ነዚ ኸረን እኳ ተንስእ ናብ ባሕሪ ውደቕ ትብልዎ እሞ ከም ዝኸውን ኣሚንኩም ብጸሎት እትልምንዎ ኩሉ ከም ትረኽቡ ብሓቂ ይብለኩም ኣለኹ። ስለ ቃላቱ እግዚኣብሔር ዝተመስገነ ይኹን። ኩሉ ግዜ፣ ንምንታይ እዩ ዝደጋገም ዘሎ? ክንደይ ግዜ እመኑ፣ ብኣይ ዝኣምን ክንደይ ግዜ ተባሂሉ ኣሎ? እስኪ ግዜ ምስ ረኸብና፣ ጉባኤ ምስ ዓረፈ፣ ቁጸርወን እስኪ። እመኑ፣ ብኣይ ዝኣምን እንተ ኣመንኩም፣ ንእምነተይ ዝብላ እታ እምነት ጥራይ ትብል ኣብዛ ምዕራፍ እዚኣ ክንደይ ግዜ ተጻሒፉ ኣሎ። ስለዚ እቲ ምስጢር ናይቲ ዕዮ ኣባና ኣብ ሓይልና ዘይኮነስ ኣብ ሓይሊ መንፈስ ቅዱስ ብሓይሊ ብሕብረት እምነት ከዓ ብሕብረት እምነት ዝፍጸም ምዃኑ ይገልጸልና እዩ። ኣባይ መርጌታ፣ ካልኣይ ነገስት ምዕራፍ 13 ቁፅሪ 21 ከ? እሺ፣ ጽቡቕ። ካልኣይ ነገስት ምዕራፍ 13 ቁፅሪ 21። 13:21 እስኪ ንብባ፣ ዓንዲት። ኮነ ድማ ሰባት ንሓደ ሰብኣይ ክቐብርዎ ከለዉ፣ እንሆ ነቶም ወደቕቲ ሓደጋ ርእዮም ነቲ ሰብኣይ ናብ መቓብር ኤልሳዕ ደርበይዎ። እቲ ሰብኣይ ከዓ ኣዕጽምቲ ኤልሳዕ ምስ ተንከየ፣ ሓወየ፣ ብእግሩ ድማ ደው በለ። እግዚኣብሔር ይመስገን። ቃለ ህይወት የስማዓልና፣ ዓንዲ። ኣሜን። ኣሜን። ኣብ ብሉይ ኪዳን ኾነ ኣብ ሓዲስ ኪዳን፣ ኣመሳጢሮም ብምስጢር ከም ዘምጽዎ፣ ኤልሳዕ ንኤልያስ፣ ኤልያስ ንኤልሳዕ ለምነኒ እሞ ዝደለኻዮ ክህበካ እየ ምስ በሎ፣ ኤልሳዕ እንታይ ኢሉ እዩ ሓቲቱ? ካዕበት ናትካ መንፈስ፣ ዕጽፊ ናትካ መንፈስ እዩ። ሕጂ እቲ መጽሓፍ ቅዱስ ምንባብ ምርዳእ ዘድልየና ዘሎ፣ ንሓደ 100 ቅርሺ ሒዙ ዘሎ ሰብሲ ካብቲ ዘለካ ምቐለኒ ኢኻ ትብሎ እምበር፣ 100 ቅርሺ ንዘለዎ ሰብሲ 200 ገርካ ሃበኒ ትብሎን ኢኻ። ኣይበሃልን እዩ እቲ ምስጢር። ግን፣ ኤልያስ ምስ ሓተቶ ኤልሳዕ ግን ኣነ ዝደልዮ ካዕበት ናይቲ መንፈስካ፣ ካዕበት ናይ ጸጋኻ። ስለዚ እንታይ እዩ ዝብሎ? ከቢድ ነገር ኢኻ ሓቲትካ፣ ክዓርግ ከለኹ እንተሪኢኻኒ ግን ክኾነልካ እዩ። ምኽንያቱ ብስጋ ኣብ ሰረገላ ሓዊ ከም ዝዓረገ መን እዩ ምስክር ክኸውን? ኤልሳዕ እዩ ክኸውን። ብድሕሪኡ ናቶም ደቂ ማሕበር፣ ብደቂ ማሕበር ኣምፂኡ ሰይጣን ዘምፆ፣ ጎይታኻ ኣይዓረገን፣ መንፈስ ወሲዱ ኣብ በረኻ ደርቢዎ እዩ ዝህሉ፣ ክንደልዮ ፍቐደልና ኢሎም ከሸግርዎ ከለዉ ብዓይኒ እንደዘይርኢ ነይሩ፣ ሓቀኛ ምስክርነት ኣይምኾነን ነይሩ። ስለዚ እቲ ምስጢር ተፈጺሙ፣ ኤልያስ ሓደ ምዉት ኣተንሲኡ፣ ኤልሳዕ ከዓ ክልተ ምዉታን ኣተንሲኡ። እቲ ሓደ ብህይወቱ ከሎ ኣተንሲእዎ፣ እቲ ካልኣይ ግን ምስ ሞተ ብምትንካፍ ዓጽሙ ማለት። ቃለ ህይወት የስምዓልና። ዓንዲት ብጣዕሚ ጽቡቕ፣ ብጣዕሚ ጽቡቕ ምስጢር። ስለዚ እቲ ኤልሳዕ ንኤልያስ ዕጽፊ ናትካ ጸጋ ሃበኒ ዝበሎ ምስጢር ኣብ ሓዲስ ኪዳን ኣብዛ ጥቕሲ እዚኣ ካብቲ ኣነ ዝገብሮ ንላዕሊ ክትገብሩ ኢሉ ዘምጾ ምስጢር፣ ጽቡቕ ገይሩ ይገልጾ ማለት እዩ። ስለዚ እቶም ዝደርበዩ ዓጽሚ ኤልሳዕ ክትንኪ ኢሎም ኣይኮኑን ደርብዮሞ፣ ሓደጋ ስለ ዝወደቖም ደርብዮሞ ክሃድሙ ኢሎም እዮም፣ ደርብዮሞ። እግዚኣብሔር ግን እቶም ቅዱሳን ብህይወቶም ከለዉ ዘይኮነስ ምስ መቱ እውን እቲ ዝኣተዎ ኪዳን ስለ ዘይቅየር እዚ ምስጢር ሒዙ ኣሎ። ስለዚ ብዙሓት ሰባት ሓንሳብ ምስ ሞቱ ብድሕሪኡ ዋላ ሓንቲ ክገብሩ ይክእሉን እዮም ዝበሃል ኣበሃህላታት ኣሎ። ቃል እግዚኣብሔር ግን መሊስዎ ስለ ዘሎ እግዚኣብሔር እንታይ በለ፣ እግዚኣብሔር ከ እንታይ ተዛረበ በሉ ስለ ዝብለና፣ እሱ እዩ እቲ ቀንዲ ኣገዳሲ። ቃለ ህይወት የስምዓልና። ዓንዲት ብጣዕሚ ጽቡቕ ምስጢር። ኣሜን። ሕራይ ቁጽሪ 13፣ ኣቦ ኣብ ወዲ ምእንቲ ክኸብርሲ ብስመይ ዝለመንኩሞ ዘበለ ኩሉ ክገብረልኩም እየ። ኣቦ ብወዲ ምእንቲ ክኸብር። ስለዚ ቅድስቲ ቤተ ክርስቲያን በኣሃዱ ወልድከ፣ በፍቁር ወልድከ፣ በቅኑው ወልድከ፣ በስቁል ወልድከ። ኩሉ ግዜ ቤተ ክርስቲያን ክትጽሊ ከላ ናይዚ ኩሉ መስተብቁዓት እንታይ እዩ ዝብል? በኣሃዱ ወልድከ። ኣቦ ብወዲ ምእንቲ ክኸብር፣ በቲ ፍቱው ወድኻ፣ በቲ ዝወረደ ወድኻ፣ በቲ እተሰገወ ወድኻ፣ በቲ እተሰቕለ ወድኻ፣ በቲ እተጠምቀ ናይ ባህሪ ወድኻ፣ ኣቦ ብወዲ ምእንቲ ክኸብርሲ ብስመይ ዝለመንኩምዎ ዘበለ ኩሉ ክገብረልኩም እዩ። ናይ ተስፋ ምዕራፍ እዩ። ብሓቂ ከመይ ገርና ክነንብቦ ከም ዘለና፣ ከመይ ገርና ክነመሳጥሮ ከም ዘለና፣ እዛ ምዕራፍ እዚኣ ሓንቲ ሞዴል ምእንቲ ክትኮነና እያ ንኩላህና ተዋሂባ ዘላ። ደጊምና ኣንቢብናዮ ንምጻእ፣ እቲ ዝመሳሰል ዝመስል ርኢናዮ ንምጻእ። ቁሩብ ዝሕል ኢልና ኣለና ሎማዓንቲ። ምኽንያቱ ብዙሓት ኢና ኣቲና ዘለና። እቶም ትሳተፉ ዘለኹም ግን፣ ዝሳተፉ ዘለዉ ግን ውሑዳት እዮም። ስለዚ ኩላህና ክንሳተፍ ኣለና። ብርግጽ ብሓሳብ ብጸሎት ኩላህኩም ምሳና ከም ዘለኹም ኣምን፣ ግን ኩላህና ክንሳተፍ ኣለና ማለት እዩ። ሕራይ ቁጽሪ 13፣ 14 እታ መገዲ ናብ ኣቦ ትብል ቀዳማይ ኣርእስቲ ክንዛዝማ ነዘን ክልተ ጥቕሲ ሓሓንቲ ጥቕሲ ነቐምጠለን። ኣቦ ብወዲ ምእንቲ ክኸብርሲ ብስመይ ዝለመንኩሞ ዘበለ ኩሉ ክገብረልኩም እየ። ኣቦ ብወዲ ምእንቲ ክኸብር እንታይ ማለት እዩ? ኣቦ ብወዲ ምእንቲ ክኸብር። ሕራይ ቅልጥፍ ኢልና። ወንጌል ዮሃንስ ምዕራፍ 17 ናይ ጎይታ ጸሎት እያ ትብል እታ ምዕራፍ። ናይ ጎይታ ጸሎት። ዎ ኣቦይ፣ ሕጂ ድማ በቲ ዓለም ከይተፈጥረ ኣባኻ ዝነበረኒ ክብሪ ኣባኻ ኣኽብረኒ። ወንጌል ዮሃንስ ምዕራፍ 17። ወንጌል ዮሃንስ ምዕራፍ 17 ጥቕሲ 4፣ ቅሬታ 5። እወ፣ 4ን 5ን፣ ኣነ እቲ ክገብሮ ዝሃብካኒ ግብሪ ፈጺመ ኣብ ምድሪ ኣኽበርኩኻ። ኦ ኣቦይ፣ ሕጂ ድማ በቲ ዓለም ከይተፈጥረ ኣባኻ ዝነበረ ክብሪ ኣባኻ ኣኽብረኒ። ኣቦ ብወዲ ምእንቲ ክኸብር። ንሕና ነኽብሮ፣ ንሕና ነሕስሮም ኣይኮነን ማለት እዩ። ሕራይ ቁጽሪ 14፣ ብስመይ ገለ እንተለመንኩም ክገብረልኩም እየ። ብስመይ ገለ እንተለመንኩም ክገብረልኩም እየ። ሕራይ ቆሎሴ 3:17። ቆሎሴ 3:17። ሕራይ ኣብ ከለኻ እስኪ ንብባ እንታይ እያ ትብል? ብቓል ኮነ ወይስ ብግብሪ እትገብርዎ ዘበለ ኩሉ ብስም ጎይታና ኢየሱስ ግበርዎ፣ ብኡ ኸዓ ንእግዚኣብሔር ኣቦ ኣመስግንዎ። ኣሜን። ቃለ ህይወት የስምዓልና። 3:17፣ ብቓል ኮነ ወይ ብግብሪ ትገብርዎ ዘበለ ኩሉ ብስም ጎይታና የሱስ ክርስቶስ ግበርዎ፣ ብኡ ኸዓ ንእግዚኣብሔር ኣቦ ኣመስግንዎ። ስለ ቃላቱ እግዚኣብሔር ዝተመስገነ ይኹን። ብጣዕሚ እዚ እግዚኣብሔር ዝኸፈተልና ኣፍ ደገ እዩ። እዚ ምዕራፍ እዚ ካብቲ ሒዝናዮ ዝነበርና ቁሩብ ፍልይ ዝበለ፣ ከመይ ገርና ከም ነንብብ፣ ከመይ ገርና ከም ነጽንዕ፣ ከመይ ገርና ከም ነነጻጽር፣ ነቲ ዝተረሓቐ ዝመስለና ምስጢር ክንለማመድ ምእንቲ፣ እዚ ምዕራፍ ናይ ተስፋ ምዕራፍ ከም ዝተዋሂብና እሞ ደጊምና ኣንቢብናዮ ንምጻእ። ንሕና እንተለና ኣምላኽ ከኣ እንተፈቐዶ ኣብ ዝመጽእ ግዜና ኣብ ካልኣይ ንኡስ ኣርእስቲ ምምጻእ መንፈስ ቅዱስ ወይ ምራድ መንፈስ ቅዱስ ዝብል ኣዝዩ ኣገዳሲ ኣርእስቲ። ምኽንያቱ ቤተክርስትያን ብመንፈስ ቅዱስ እያ ትምራሕ። ኣብ ኩሉ ከኣ ፈኑ ጸጋ መንፈስ ቅዱስ እንዳበሉ ኣቦታትና፣ ብዘይ መሪሕነት መንፈስ ቅዱስ፣ ብዘይ ርደት መንፈስ ቅዱስ ኣብ ቤተክርስትያን ዝኾነ ኣገልጋሊ ሓንቲ ነገር ክገብር ኣይክእልን እዩ። ስለዚ ኣብ ዝመጽእ ግዜና ኣብ ካልኣይ ኣርእስቲ ምምጻእ ወይ ምራድ መንፈስ ቅዱስ ኢና ንብል። ግዜና ኣኺሉ ኣሎ። ኣቦና ኣቤ ቀሺ ወልደ ትንሳኤ ቃለ ምዕዳን ሂቦም ብጸሎት ክዓጽውልና ብትሕትና ናብዚ ዓውደ ምሕረት እዕድም።